እሞ ክጅምር እየ ዮሃንስ። ብቐዳምነት ነዚ ንሻድሻይ ግዜኡ ንዝክሮን ነብዕሎን ዘለና መዓልቲ ሓርበኛታት ኤርትራ ንዕድመና ኣኽቢርኩም ዝተሳተፍኩም ኩልኹም ልዑል ምስጋናና ተቐበሉ። ብማዕሪኡ እውን እቶም ዓመት ዓመት ከይሰልከዩ ነዚ መደባት ዝሰርዑልናን ክውን ዝገበሩልናን ኣሕዋት ኣሓት ኣብ ቅድሚ ኩልኹም ከመስግኖም ቅኑዕ ኮይኑ፣ ብፍላይ እውን ብዘይክኡ ሓንቲ ክግበር ዘይከኣል ጉዳም ሓርበኛ ሓወይ ዮሃንስ ጸጋይ ኣመስጊነ ንኣመስገንቲ የቕርቦ ኣለኹ እሞ እስከ በሉ ንስለ ኣድናቖቱ ዕምባባ ምንስናስ ኣይንሕመቕ። ክቡራት ዕዱማትን ኣካየድትን፣ ደጊም ዝኽርና ሻድሻይ ዓመቱ ዘብቅዐ ኮይኑ፣ ብሰንኪ ተላባዒ ሕማም ኮቪድ 19 እውን ብዙም ከነካይዶ ካልኣይ ዓመቱ ኮይንዎ እንሆ። ሎሚ ዓመት ብሰንኪ ዘይበቓዕናዮ ሕጽረታት፣ ካብቲ ክንዝክሮ ዝጸናሕናሉ ዕለታት ናይ ቀዳማይ ሰሙን ናይ ወርሒ ነሓሰ፣ ማለት ንዝኽሪ እቲ ህዝብና ንዝነበረ ግናይ ውግእ ሕድሕድ ንኽዓርቕ ነፍሳቱ ምስ ጸላኢ መንግስቲ ኢትዮጵያ ብሓደጋ ዘጻሕጣሓሉ ዕለታት ደወል ቃልሲ ብምስትውዓል ዝተመደበ ብምዃኑ፣ ኣብቲ መዓልቲ ምዃኑ ተሪፉ ኣብ መፈጸምታ ወርሒ ነሓሰ ኮይኑን ምስቲ ክቡርን ረዚንን ዕለት ምጅማር ብረታዊ ቃልስናን ሰውራናን ተጋጢሙ ኣሎ። ንሽሮ ጠስሚ እንተወረሮ ዝጠዓመ ከም ዝበሃል፣ ተረኣኢሱን ተጎዛጒዙን ዝኸይድ ብምዃኑ፣ እንቋዕ ናብ መበል 60 ዓመታት ምጅማር ብረታዊ ቃልስና ኣብቅዓና እንዳበልኩ፣ ነዚ ረዚን ሓራነት ሃገርና እንዳዘከርኩ እውን ዮሃና እብል ኣለኹ። ግን ኮቪድ 19 ካብ ኣልዓልና፣ ብዙሓት ኣሕዋትናን ኣሓትናን በዚ ሕማም እዚ ዝተጠቕዑ ብምዝካር፣ ነቶም ብሞት ዝተፈልዩና ኩሎም መንግስተ ሰማያት ክኸፍተሎም እንዳተመነና፣ ካብ ንጅምር ኣትሒዙ ኣብ ጎንና ዝነበረን ዝተሳተፈን ዝተሓጋገዘን ክቡር ሓውና ነፍስሄር ብርሃነ ወልደገብርኤል ሱዳን ናው ብምዝካር፣ ኣብ ዝሓለፈ ዓመት ኣብ መንጎና ተረኺቡ ጽቡቕ ድልየቱ ዝለገሰልና ሓውና ነፍሱ ይምሓር ተቓላሳይ ተኽልዝጊ ዑቕባልደት እውን ኣብዚ ኣጋጣሚ እዚ ምስ ካልኦት ዝተረፉ ብዙሓት ንኽንዝክር ፍቐዱልና። እምበኣርከስ ናይ ሎሚ መደብና ንኽመርሕ ብዝተዋህበኒ ሓላፍነት፣ ንመደባትና ንምምዕራግ ዝተዓደሙ ኣዝዮም ምኩራት ተቓለስቲ ኣብ መንጎና ስለ ዘለዉ፣ ሳላኹም ኣንቱም ዘይሕለሎም ሓርበኛታት ብምባል ኣድናቖተይ እንዳቃላሕኩ፣ ኣብ ኣሰራርዕኡ ግርህና ዝሓወሰን ንደቂ ሎንዶን እውን ካብ እመት ስድሪ ኣላታ ከም ዝብልዎ ሓለውቲ ወሰን ተገበርኩኹም ኣይትሕዙለይን ግዲ ትኾኑ። እዚ ክብል ከለኹ ግን ካብቶም ፈለምትን በሃርን ሓዋይን ኣያይን ሓርበኛ ተጋዳላይ መሓመድ ብርሃን ብላታ ኣቐዲመ ክጽውዕ እንድየሞ፣ ብምክትታል እውን ተጋዳሊት ሓብተይ መርየም ከተስዕበልና እያ። ብዝኾነ ይኹን መርየም ቁሩብ ናይ ጥዕና ጸገማት ኣጋጢምዋ ስለ ዘሎ ምሳና ክትህሉ ኣይኮነትን ሎሚ ምሸት። ዓሚ ዘበርከተቶ ትኩር ኣበርክቶ ከይዘንጋዕናዮ ኣይንሓልፍን። ስለዚ ይቕሬታ ብዘይምምጸእ ኢላትና ኣላ። ብምቕጻል ምልክት ጽንዓት ዝኾነ ተቓላሳይ ሓርበኛ ሓወይ ተስፋይ ስብሓት እዩ ክስዕብ። ኣብዚ ብሩህ ክኾነልና ንደልዮ እንተሃልዩ፣ እዞም እነቕርቦም ዘለና ምኩራት ተቓለስቲ፣ ደጊም እቲ ገድሊ ንምሉእ ህይወትካ ኮይኑ ስለ ዘሎ፣ ዘይውዳእ ውቅያኖስ ዝኾነ ታሪኽ እንድዮም እሞ፣ ኣብ ውሽጢ 10 ደቓይቕ ኩሉ ክገልጹ ኣይክእሉን ስለ ዝኾኑ፣ ነቲ ከይተርፍ ብምባል ክውደን ዝኽእል ገለ ሓጹራት ጌርናሎም እንዲና እሞ፣ ኣቐዲምና ብስም ኩልኹም ይቕረታ ንሓተሉ። ቀጺሎም ዘቕርቡልናን ኣብ መንጎ ዝኣትዉን ሃልዮም፣ እቲ ኣባል መስራቲት ሽማግለን ኣካያዲ ዝኾነ ኣብ ሕቡራት ሃገራት ኣሜሪካ ዝነብር ዘሎ ተቓላሳይን ሓርበኛን፣ ኮታ ካብቶም ብቋንቋ ትግርኛ ዘወቅብዎ ውሑዳት ሓውና ዕቑባይ ተስፋይ ዘዳለዎ ግጥሚ ስለ ዘሎ ክንሰምዕ ኢና። ብተወሳኺ እውን ካብ ሓርበኛ መንእሰይ ተስፋልደት መሓሪ እውን እንሰምዖ ሰናይ ክህሉ እዩ። ብዝተረፈ ከም ዝጠዓሞም ዝኣትዉ ነባራት ተቓለስቲ ሓርበኛታት ነባሮ ሎንዶን ሓብተይ መብራት ደረስን እስታዝ ዓሊ መሓመድ ሳልሕን እዮም። ብዝተረፈ ኩላህና እንሳተፎን እነማዕርጎን ናይ እንካን ሃባን መደባት ኣሰኒና ስጋብ ሰዓትና ዝኣክል ክንቅጽል ስለ ዝኾንና ሰናይ ምሸት ይግበረልና። ደጊመ እንቋዕ ብደሓን መጻኹም። ንዓመታ ከምዚ እዋን ኣብ ዓድናን ኣብ መረበትናን ክኾነልና ከኣ ዘለኒ ምንዮተይ ወሰን የብሉን። ሰናይ ምሸት። ራይ፣ ከመይ ይስማዕ ኣለኹ? ጽቡቕ ይስማዕ ኣለኹ ድየ? ኦኬ። መዓልቲ ሓርበኛታት ኤርትራ 2021፣ ዕለት 29 ነሓሰ 2021። ዝኸበርኩም ዕዱማት፣ ብስም ግዝያዊት ሽማግለ ጎስጓስ መዓልቲ ሓርበኛታት ኤርትራ፣ ሰላም ንኹልኹም። እንቋዕ ኣብዚ ሻድሻይ ክቡር ዕለት እዚ ብደሓን መጻኹም ክንብለኩም ከለና ዝስምዓና ሓበን ወሰን የብሉን። ኩልኹም ከም እትግንዘብዎ፣ ንሕና ካብ ኩሉ ክፋል ሕብረተሰብና፣ ካብ መላእ ዓለም ብወለንታና ብዕላማ ዝተራኸብና ኣብ ሃገርና ኤርትራ፣ ልክዕ ከምቲ ካልእ ኣገዳሲ ሃገራዊ በዓላትና፣ ሃገራዊ መዓልቲ ሓርበኛታት ኤርትራ ክትህልወና ኣለዋ ዝብል ጎስጓስ ብምንቃል እንነጥፍ ዘሎና ኢና። ልክዕ ከምቲ ትማሊ ኣብ እዋን ቃልሲ ንናጽነት ድራር ተጋደልቲ እናበልና ሓርበኛታትና እንዝክረሉን ነተባብዓሉን ዝነበርና፣ ድሕሪ ናጽነት ሃገር እውን ብሃገር ደረጃ ብሃገራዊ በዓል ክስነ ይግብኦ እዩ ዝብል እምንቶ እዩ ዘለና። ሃገራዊ መዓልቲ ሓርበኛታት ኣብ መላእ ዓለም በብሃገሩ ዝዝውተርን ዝረኣን ኮይኑ፣ ንዓና ኤርትራውያን ድማ ብመጠን ናይቲ ንሃገራዊ ናጽነትናን ክብርናን ዝኸፈልናዮ ሰፍ ዘይብል መስዋእቲ ዝያዳ ኩሉ ከነብዕሎ ይግብኣና። ልክዕ ከምቲ መቓብር ሓርበኛታት ኣብ ኤርትራ ዘሎና፣ ሃገራዊ መዓልቲ ሓርበኛታት ኤርትራ ክትህልወና ከም ዝግባእ ንኣምን። ሃገራዊ በዓላት ናይ ምውሳንን ዕለት ናይ ምፍላይን ሓላፍነት ናይ ሃገራዊ ባይቶን መንግስትን እኳ እንተኾነ፣ ኣብ ዝሓለፈ 30 ዓመታት ድሕሪ ናጽነት ኤርትራ ነዚ ቆላሕታ ብምሃብ ዝተወስደ ስጉምቲ የለን። እምበኣር፣ ኣብ 2016 ነዚ ህዝባዊ ጎስጓስ እዚ ከነበግስ ካብ ዝገደዱና ቀንዲ ምኽንያታት፣ ሓደ ኣብ ልዕሊ ልኡላውነት ሃገርናን እቲ ዘሐብን ሃገራዊ ሓርነታዊ ቃልስናን ኣብኡ ዝተፈጸሙ ጅግንነትን ኣብ ደገ ዳያስፖራ ክመራሳሕ ምዕዛብና እዩ። ብኻልእ ደረጃ፣ እዚ ኣብ ዝሓለፈ ክልተ ዓመታት ዝተራእየ በቲ ስርዓት ሃገርና ኣሕሊፍካ ናይ ምሃብ ተርእዮ ንተበግሶና ዝያዳ ድርኺት ሂብዎ ይርከብ። ሃገራውነትን ሓርበኝነትን ዘይነጻጸሉን ነንሓድሕዶም እናተማላለኡ ዝኸዱን ኣምራት እዮም። ኣብ እዋን መግዛእቲ ጣልያን ጀሚሩ ብዝያዳ ከኣ ኣብ ናይ 30 ዓመታት ብረታዊ ተጋድሎናን ኣብኡ ዝተራእዮ ሓርበኝነትን ንሃገራዊ ሓድነትናን መንነትናን ከም እምኒ ዓረ ተሪር እዩ ገይርዎ። ስለ ዝኾነ ምዕቃብን ምኹስኳስን ሃገራዊ ሓርበኝነት ኣብ ምውሓስ ልኡላውነትን ቀጻልነት ሃገራውነትናን ኣዝዩ ኣገዳሲ ኣምር እዩ። እታ ብግዝያውነት ከም ሃገራዊ መዓልቲ ሓርበኛታት ኤርትራ ክትከውን ዝሓረናያ ዕለት፣ ድሕሪ ነዊሕ ክትዕን ምምማይን ዝተበጽሐት ኮይና፣ ንባህግን ሃንቀውታን ህዝብናን ተጋዳላይናን ኣብ ሓደ ዘምጸአትን ዘስመረትን ወርሒ እያ። ወርሒ ነሓሰ 1974። በዚ መሰረት፣ እታ ፈላሚት መዓልቲ ቀዳም ናይ ወርሒ ነሓሰ ከም ሃገራዊ መዓልቲ ሓርበኛታት ኤርትራ ኮይና ክትበዓል ክንጉስጉሰላ ተሰማሚዕና። እንሆ ሎሚ ነዛ ክብርቲ ዕለት ንሻድሻይ እዋን ብሓባር ንምጽንባል ኣሎና። ደጊምና እንቋዕ ብደሓን መጻኹም ንብል። ጽን ኢልኩም ዝሰማዕኩምና ነመስግን። Thank you. እተን ቀጺለን ሕጂ እታ ናይ ዓረብኛን ናይ እንግሊዝኛን ከዓኒ ክቕጽላ እየን ማለት እዩ። ስክሪን ሸር ክገብር ክፍትን እየ። Okay, share screen. يوم المحاربين القدامى الإريتريين 2021. 29 أغسطس 2021. ضيوفنا الكرام، تود لجنة يوم المحاربين القدامى الإريتريين أن ترحب ترحيبا حارا بالجميع. نشكركم على تخصيص بعض الوقت للاحتفال معنا بهذه السنة السادسة، والتي بدأت في عام 2016. نحن جزء من اللجنة العالمية التي بادرت بإقامة يوم وطني لقدامى المحاربين في إريتريا. في سنوات نضالنا التحرري، اعتادت كل عائلة إريترية تكريس جزء من دخلها لدعم قدامى المحاربين، وبالتالي نشعر أنه من المناسب الاعتزاز بهذه الثقافة وتمجيدها في إريتريا المستقلة. الطريقة الوحيدة لضمان ذلك هو تحديد يوم المحاربين القدامى في التقويم الوطني الإريتري. يتم الاحتفال باليوم الوطني للمحاربين الإريتريين القدامى في العديد من البلدان حول العالم. الشعب الإرتري دفع تضحيات جسيمة من أجل حريته، يجعل الأمر أكثر أهمية للاحتفاظ بمكانة وطنية عالية. لدينا مقبرة قدامى المحاربين في إريتريا. لمذا لا يمكننا أن نغرس يوم المحاربين القدامى؟ تحديد يوم وطني هو مسؤولية البرلمان الوطني والحكومة الوطنية. ومع ذلك، في السنوات ال30 الماضية بعد استقلال إريتريا، لم يكن هناك أي إجراء لتحديد يوم وطني لقدامى المحاربين في إريتريا. بعض الأسباب الرئيسية لبدء هذه الحملة في عام 2016 هي أنه عندما لاحظنا أن تاريخ نضالنا التحرري قد تم تقويضه في خارج إريتريا. وقد تعزز هذا القلق في الآونة الأخيرة عندما تعرضت سيادة إريتريا للخطر بسبب العلاقات غير المعروفة باسم السلام بين إريتريا وإثيوبيا. القومية والوطنية مفهومان لا ينفصلان، حيث لا يمكن التفكير في أحدهما دون الآخر. على مدار القرن الماضي، منذ الاستعمار الإيطالي وحتى 30 عامًا من النضال المسلح من أجل التحرر وبعد استقلال إريتريا، شهدنا معجزة وطنية وتضحية لقدامى المحاربين. وقد عزز هذا ترسيخ قوميتنا الإريترية ووحدتنا. وبالتالي فإن الحفاظ على الثقافة الوطنية يضمن سيادتنا وقوميتنا الإريترية. يأتي التاريخ الذي اخترناه ليكون يوم المحاربين الإريتريين المؤقت بعد سلسلة من المناقشات في اجتماعاتنا الدورية. ونتيجة لذلك، تم اختيار يوم السبت الأول من شهر أغسطس يومًا للمحاربين القدامى الإريتريين. يحتل شهر أغسطس 1974 مكانًا خاصًا في قلوب شعبنا الإريتري ومقاتلي التحرر. لقد كان شهرًا حقق تطلعات جميع الشعب الإريتري والمناضلين، وأعطى زخمًا كبيرًا لنضال الشعب الإريتري من أجل التحرير. واليوم معًا نتذكر هذا اليوم الهام للمحاربين القدامى الإريتريين ونحتفل به. أهلًا بكم من جديد. اللجنة التحضيرية. Eritrean Veterans Day 2021. Sunday, August 29th, 2021. Dear invited guests, the Eritrean Veterans Day campaign team would like to convey its warmest welcome to all. Thank you for dedicating your time to celebrate with us on this sixth year event, which started in 2016. We are part of the global team that came to campaign for the establishment of a National Veterans Day in Eritrea. In the years of our liberation struggle, each Eritrean family used to dedicate a portion of their income to support their veterans in the field. Our team thus feel it is appropriate to cherish and glorify this culture of saying thank you in the post-independent Eritrea. The only way of ensuring this is a specific date to be inculcated within Eritrea's national calendars. A National Veterans Day is celebrated in many countries around the world. For Eritreans, as a people that paid heavy sacrifice for our freedom, makes it more important to observe with high national status. We have Veterans Cemetery in Eritrea. Why not we could have a National Veterans Day? Determining a national day is the responsibility of the national parliament and government of a country. However, in the last 30 years, after the independence of Eritrea, there has not been any action to set a National Veterans Day in Eritrea. Some of the main reasons why we started this campaign in 2016 was that when we observed the history of our liberation struggle was undermined in the diaspora. This concern has lately been strengthened when Eritrea's sovereignty is put at risk due to the unknown relations in the name of peace between Eritrea and Ethiopia. Nationalism and patriotism are two inseparable concepts, as one cannot be thought without the other. Over the past century, since the Italian colonialization, up to the 30 years of armed liberation struggle, and after the independence of Eritrea, we have seen a miracle of patriotism and sacrifice of our veterans. This has strengthened and solidified our Eritrean nationalism and unity. Thus, preserving and maintaining boosting this culture of patriotism guarantees our sovereignty and our Eritrean nationalism. The date that we have chosen to serve us as a temporary Eritrean Veterans Day comes after a series of brainstorming discussions within our meetings. As a result, the first Saturday of August was taken as a day for this purpose and campaign. The month of August 1974 occupies a special place in the hearts of our Eritrean people and our liberation fighters. It was a month that fulfilled the aspirations of all by uniting them all and gave a huge momentum to the Eritrean people's struggle for liberation. Today, together we are remembering and celebrating this important Eritrean Veterans Day. Welcome again. Preparatory Committee. ኦራይት፣ እሞ ሕጂ ናብቲ ካልእ መደብና ክንከይድ ንኽእል ኢና። ብርግፅ ብወኒና ክንጅምር ነይሩና። ከምቲ ዝበልካዮ ዕቑባይ፣ ኣብ ዘይምእሙ ቦታ እንተልየካ፣ ማለት ኣብ ውፅእ ዝበለ፣ ብኣኻ ክንጅምር ፀገም የለን። ኣስምዓና ሕራይ። ዕቑባይ ኣለኻ ዶ? ኣለኹ፣ ኣለኹ ዶ? ስማዕ ዘለኹ? ሕራይ። ብጣዕሚ የቐንየለይ። ንመርዓ ኢለ ገሸ ስለ ዘለኹ ምስታ ናይ መርዓ ስለ ዘይጠዓመት እኒኤ፣ ስጋብ ዝከኣለኒ ግን ክፀንሕ እየ። ዝኸበርኩም ብጣዕሚ ኣሕዋት ሓትን፣ መጀመርያ ካብዚ ተካል ኮሮና ኣውፂኡ ኣብዚ ዘብፀሐና እግዚኣብሔር ምስጋና ይብፅሓዮ። ብምቕፃል ንእሽተይ ኣብቲ መእተዊ ገለ ክዛረብ ክፍትን እየ። ድሕሪኡ ሓንቲ ግጥሚ ኣላትኒ፣ በታ መደብ እታ ግጥሚ ከንብባ ክፍትን እየ ማለት እዩ። እቲ ከምቲ ተገሊፁ ዘሎ ኣመሳሰርታ ዓመት ዓመት እውን ክንገልፆ ዝፀናሕና ን6 ዓመታት ዝኣክል፣ እታ መዓልቲ ኣብዚ ወርሒ እዚ ክትከውን ዝመደብናላ መዓልቲ ብመጀመርያ ስለምንታይ ኤርትራ ካብ ሙሉእ ዓለም ቬተራንስ ደይ ዘይብላ ተባሂሉ ዕላል ምስ ጀመርና ኣብ ድምፂ ኤርትራ ብዙሓት ሰባት ኮይንና ተዛሪብናሉ። ኣገዳሲ እዩ፣ ኩሉ ዘለዎ እዩ፣ ኩሉ ሃገራት ከዓ ዘለዎን እዩ። ሓርበኛታት መዓልቲ፣ ቬተራን መዓልቲ ኩሉ ኣለዎ ኢልና ተሰማሚዕና ማለት እዩ። እሞ መኣስ ደኣ ክትኮን ኣለዋ ዝብል እውን ምይይጥ መፅዩ። ወል ምናልባት ኣባላት ተጋድሎ ኤርትራ እዚ መዓልቲ እዚ እዩ ዝሓይሽ ገለ ክብሉ ይኽእሉ፣ ምስ ታሪክ ናይቲ ቃልሲ መፂኦም ወይ ከዓ ህዝባዊ ሓይልታት እውን ከምኡ፣ ህዝቢ እውን ከምኡ ዝብል መፅዩ። ብዙሕ ነገራት እውን ነጥብታት መፅዩ። ግን ሓንቲ ከም ኣገዳሲት ኩሉ ህዝባዊ ሓይልታት ይኹን ህዝባዊ ግንባር ይኹን ተጋድሎ ኤርትራ ይኹን ህዝቢ እውን ዝሰማምዐላ፣ እታ ውግእ ሕድሕድ ኣብ ከባቢ ኣስመራ ዝነበረትላ ኣዋርሕ እሞ ንክልቲኡ ውድብ ከዓ ስለ ትምልከት ህዝቢ እውን ኣትዩ ነቲ ናይ ክልቲኡ ውድባት ውግእ ሕድሕድ ጠጠው ከብሎ ተሳቲፍዎ ስለ ዝነበረ፣ እዚኣ ሃገራዊት ኮይና ንኩሉ መዘከርታ ትኸውን እሞ ከዓ ንህዝቢ ኤርትራ ትምልከት እያ ዝብል ግምታት ምግባር ኣብ ሓደ ነጥቢ ተሰማሚዕና። እዚ እውን ግዝያዊ ክኸውን፣ ዳሕራይ ዝመፅእ ግዜ መንግስቲ ኤርትራ ወይ ከዓ ባይቶ ኤርትራ ዝመስረቶ ዕላዊ ቬተራንስ ደይ ክኸውን ስለ ዝኽእል ንግዚኡ እዚኣ ንግበራ፣ ኣብ ዝቀይረሉ ክቅየር ዝኽእል ዝብል ኣብ ነጥቢ በፂሕና ማለት እዩ። ስለዚ እታ ወርሒ ምስራታ ብቲ ውግእ ሕድሕድነት፣ ውግእ ሕድሕድ ዝነበረሉ ግዜ ሕማቕ ዝኾነ ኣጋጣሚ፣ ሽዑ ከዓ እቲ ስምረት ነይሩ ሰብ ዝኾን ነይሩ። እዚ ኩሉ ህልቂት ዝመፀን ስጋብ ዳሕራይ እውን 81 ኣብ ክልቲኡ ውድባት ወያነ ዝመፀ መጥፋእትን እቲ ግዜ ዝወሰደሉ መስዋእትን ኣይምኾነን ነይሩ። እዚ ኩሉ ዝሓለፈ መስዋእቲ ወላ ክሳብ ሕጂ እውን ንፈትዮ ዘለና ውግእ ምስ ዶባት ተባሂሉ ምስ ትግራይ ተባሂሉ እውን ኣይምሃለዎን ነይሩ። ስለዚ ብኡ መሰረት ኢና እታ መዓልቲ ክትዝከር ኣለዋ ኢልና ወሲድናዮ። ብሕፅር ዝበለ ምናልባት ቅድሚ ሕጂ ተገሊፁ ስለ ዝኾነ ብዚኣ ነይራ መሰረት መዓልቲ ጀመርናዮ፣ ክቲ መጀመርያ እዛ ወርሒ እዚኣ ክትከውን ማለት እዩ። ብድሕሪኡ እንታይ ዝብል ኣርእስቲ መፅዩ እሞ፣ ቬተራንስ ዝበሃሉ ሲ ኣብ ዓለም ወታደራት ንሃገሮም ክከላኸሉ ወይ ከዓ ንጥቕሚ ሃገሮም ኢሎም ኣብ ካልእ ከይዶም ዝዋግኡ እዮም ቬተራንስ ዝበሃሉ። እሞ ኣብ ኤርትራ ግን ኩሉ እዩ። ዕቑባይ፣ ዕቑባይ። ኤርትራ ዶ? ይቕረታ ወ፣ ዓመት ዓመት እንገልፆ ጉዳይ ስለ ዝኾነ ሻድሻይ ዓመቱ እንድዩ እዚ። ምስ ኩሉ ኣኽብሮ፣ ምስቲ ክህልወና ዝኽእል ግዜ ከማን ናብታ መዲብናልካ ዘለና ጉዳይ እቶሞ ብኣ ከነብላ ኢና። ዳሕራይ ምናልባት ኣብቲ ሕቶን ርእይቶን ክመፅእ ይኽእል እዩ ነዚ። ቅብልቲ፣ ብዘይ ገለ መለ ቅብልቲ። ተቐቢለያ ኣለኹ። ናብታ፣ ስለዚ ብኣ መሰረት እያ እታ ኤርትራ ሲ ጥራሕ ወታደር ዘይኮነስ እቲ ህዝቢ እውን ስለተሳተፎ ቃልሲ ኤርትራ ዋላ እቲ ህዝቢ እውን ወታደር እዩ ብምባል ብረት ዝሓዘን መሊሻን ህዝብን ስለ ዝኾነ ተቃሊሱ ህዝቢ ኤርትራ ሓርበኛ እዩ ቬትርያን ንዝብል ኢና ተሰማሚዕና ኣላ ማለት እዩ። ብኣ መሰረት ከዓ ተመጊሰ ከዓ እየ ነታ ግጥሚ ጥራሕ ንወታደራት ዘይኮነስ ንህዝቢ እውን ኤርትራዊ ስለ ትምልከት ነታ ግጥሚ ገርያ እሞ ንኣነ ክመፅእ ኢለ ዝገልፃ ዘለኹ እምበር ተረዲኡኒ ኣሎ። የቐንየለይ። ሕጂ ናብታ ግጥሚ ክኸይድ እየ። ምናልባት ኣብታ ቴሌፎነይ ስለ ዘላ ሓንቲ ንእሽተይ ተፀበዩኒ። ሕራይ፣ ስማዕ ዶ ኣለኹ? እዋ። ስማዕ ኣለኹ ዶ? እዋ። ስለዚ ካብቶም ህዝቢ ኤርትራ ሓርበኛታት ስለ ዝኾነ ኩሉ ህዝቢ ኤርትራ ሓንቲ ካብኣቶም ከኣ ኣብዛ ዓመት እዚኣ ከም መዘከርታ ከቕርባ ዝፈተንኩ ንዶክተር ኣልጋነሽ እያ። ዶክተር ኣልጋነሽ ከኣ ኣብ ሲናይ ሰሃራ ከይዳ ብዙሓት ኤርትራውያን ስለ ዘድሓነት ሓርበኛ ንህዝባ ኢላ ስለ ተቃለሰት ሓርበኛ ኢለ ስለ ዝገመትኩ እየ። ብኡ መሰረት ንኣ ዘቅረብኳ ግጥሚ ነዚ ዓመት እዚ ንኣ ከንብበልኩም እየ። ኣብ መዓልቲ ሓርበኛታት ሓርበኛ ዶክተር ኣልጋነሽ። ኣቦታትና ይብሉ ንዝገበረ እንተዘይገበርካሉ እቲ ተግባሩ ንገረሉ። ዘይገበራኦ ተቃወምቲ ውድባት ዋላ በርገሳውያን ማሕበራት ውልቀ ተቃወምትታት ዋላ እቶም ደገፍትታት ዝወሰድክዮ ተበግሶታት ንምድሓን ኣሓት ኣሕዋት ነቦታት ነደታት ንጥኑሳት ስንኩላት ንህፃውንቲ መንእሰያት ዝወፈኸያ ህይወትኪ ነዊሕ ተጓዒዝኪ ራዕራዕ እንዳበለ ኣካላትኪ ብዘይ ዓቐን እንዳረሃፅኪ እንዳነቐፀ ጉረረኺ ሓንቲ ህይወት እንተድሓንኪ ኣብቲ ተካል ሲናይ መሬት ሰሃራ ጊናይ በቲ ባርዕ ፀሓይ ዘይብሉ ኣህዛብ ዘይብሉ ኣግራብ ዘይብሉ ዝናብ ኣወፍኽያ ህይወትኪ ንዞም ቀተልቲ ሓረድቲ ንዞም ተጋሰስቲ ዓመፅቲ ኣካላት ሰብ ሸየጥቲ ሓደ ኤርትራዊ እንተድሓንኪ ዕዉት ነይሩ ዝተዋፈርክዮ ነቶም ዘርከብክሎም ካብ ስቃይ የገላገልክዮም ካብ ሞት ዘድሓንክዮም ኣብ ዝሓለፈ ዓመታት ሰማዕኹ ሰባት ክዝከሩ መደረ ዝገበሩ ፖለቲካ ዝመሃሩ ሽልማት ተዓደሉ ንኣኺ ከይዘከሩ ዋላቶም ብኣኺ ዝደሓኑ ኣይሰማዕኹን ክምስግኑ። ሓርበኛ ዝበሃል ኣይኮነን ጥራሕ ብረት ተሓንገጠ ንህዝቡ ንሃገሩ ህይወቱ ዝሸጠ። ዶክተር ኣልጋነሽ ትዘከር ሽምኪ ኣብ ሓርበኛታት መዓልቲ ኣብነት ስለ ዝኾንኪ። ዕቑባይ ተስፋይ 8 2021 ካብ ሰሜን ኣሜሪካ። የቐንየለይ። የቐንየልና ዕቑባይ። ብምቕፃል እሞ ናብ ተጋዳላይ መሓመድ ብርሃን ብላታ ክንሰግር ኢና። መርሓባ መሓመድ ብርሃን፣ ናባኻ እዩ እቲ መደብ። መርሓባ ንኩልኹም ኣብዚ ምሳና ዘለኹም ወይ ብመርበብ ሓበሬታ ትከታተሉ ዘለኹም ኩልኹም ሰላም። ከምኡ እውን ንናይ ምድላው ሽማግለ ናይ ብሓቂ ነዚ ዓቢ መዓልቲ ነጸንብሎ ዘለና መበል ሻዱሻይ ዓመት ዘዳለኹም ምስጋና ይብጻሕኩም። ኣነ ኣብዚ ናይ መበል ሻዱሻይ ዓመት ይሳተፍ ምህላወይ ዕድመ ዝተገብረለይ ንክሳተፍ ናይ ብሓቂ ኩርዓትን ክብርን ይስምዓኒ። ምኽንያቱ እዞም ኣብዚ ዘለኹም ትኹኑ፣ እቲ ኩሉ ሓርበኛ ብኡ ኣቢልና ንኽብሩ ስለ ነጸንብሎ ዘለና፣ እዚ መዓልቲ እዚ ናይ ብሓቂ ኣገዳሲ እዩ ክንብል ንኽእል። መዓልቲ ሓርበኛ ከዓ ሓንቲ ካብተን ዝዓበየት በዓላትና እነኽብሮ ኣይፍለን እዩ። ምጅማር ብረታዊ ቃልሲ፣ መዓልቲ ናጽነት፣ መዓልቲ ዝኽሪ ሰማእታትና፣ እዚኦም ዓበይቲ፣ እዚ መዓልቲ ሓርበኛታት እውን ካብኡ ኣይፍለን እዩ። ምኽንያቱ ምስ ሃገር ዝተኣሳሰረ ስለ ዝኾነ። ሓርበኛ ክንብል ከለና ሃገር ማለት እዩ። ሃገር ብዘይ ሓርበኛ፣ ሓርበኛ ብዘይ ሃገር፣ ክልቲኡ ዝተኣሳሰረ ኣይፈላለይን እዩ። ስለዚ ነዚ ኣብ ግምት ኣእቲኹም መዓልቲ ሓርበኛ ዝብል መዓልቲ ምውሳንኩም እሞ ከም ንሳተፎ ምግባር ንኹልና ኩርዓት እዩ። ስለዚ ንሕና ታሪኽ ኣለና፣ ዝዝንቶ ታሪኽ ኣለና፣ ታሪኽ ተመክሮ፣ ታሪኽ ጅግንነት፣ ታሪኽ መስዋእትነት እንውንን ኢና ንሕና ከም ኤርትራውያን። ስለ ዝኾነ እቲ ሓርበኝነት ከምቲ ክግለጽ ዝጸንሐ ካብ ግዜ ጥልያን ኣትሒዙ ምእንቲ ኤርትራ ክጓዓዝ እዩ ጸኒሑ፣ ክሳብ ሕጂ እውን ይቕጽል ኣሎ፣ ንውሉድ ወለዶና እውን ክቕጽል እዩ። እዚ ታሪኽ እዚ ሒዝና እንጓዓዝ ዘለና ኢና። ንዓይ ብፍላይ ኣዝዩ ክብሪ ይስምዓኒ። ምስቲ ዕድመ ደፊኤ ዘለኹ፣ ኣነ ክሳብ ሕጂ ኣብ ዝኾነ ይኹን ስራሕ ደሞዝ ዝወስደሉ ስራሕ ተዋፊረ ኣይፈልጥን። ካብ ንኡስ ዕድመ ወዲ 19 ዓመት ንልዕሊ 60 ዓመት ይቃለስ ስለ ዘለኹ፣ ብምሉእ እቲ ታሪኸይ ምስቲ ሃገርን ምስቲ ቃልስን ዝተኣሳሰረ ስለ ዝኾነ፣ እዚ መዓልቲ ሓርበኛ ክሰምዕ ከለኹ ናይ ብሓቂ ዝስምዓኒ ቀሊል ኣይኮነን። ምኽንያቱ ብመዓልቲ ሓርበኛ ክንብል ከለና ቃልሲ ህዝቢ ኤርትራ ንዝክር፣ ተወፋይነቱን ጅግንነቱን ንዝክር። መንእሰይ ኣብቲ መጀመርታ ክተት ኢሉ ናብ ሰውርኡ ክኸይድ ከሎ ንዝክር። ብብዝሒ በሽሓት ኩሉ ንዝክሮ። እቲ ዝተሰለፈ መንእሰይ ኣብቲ ዝካየድ ዝነበረ ግጥም ምስ ጸላኢ፣ ኣነ ክሓልፍ ንስኻ ጽናሕ፣ ምቅድዳም ንመስዋእትነት ስለ ዝነበረ፣ እዚ ታሪኽ እዚ ክዝክር ከለኹ ናይ ብሓቂ መመሊሱ የኹርዓኒ። ድሒሩ ዝመጸ መንእሰይ፣ ድሒሩ ዝመጸ ነያታቱ፣ ነቦታቱ፣ ነያታቱ፣ ነሕዋቱ ዝሰዓበ መንእሰይ እውን ኤርትራዊ እኩብ ድምር ናይ እዚ ኩሉ ቃልስና ነታ ኤርትራና ክውንቲ ምግባር ቃልሲ ናይ ህዝቢ ኤርትራ እዩ። መረጋገጺ ናይ ጅግንነትና እዩ ክንብል ንኽእል። ኣነ ናይ ብሓቂ ኣብ ዝተፈላለየ ኣጋጣሚታት ንሓርበኝነት ይዝክር። ንኹሉ ክጽሕፈሉ ይትኽእል ምኻ፣ ግን ገለ ክፍለዩና ከለዉ፣ ብፍላይ ናብ ኣብ ደገ ካብ ዝመጽእ ግዜ ዝጸሓፍክዎም ኣለዉ። ንኣብነት ኣብ መጀመርታ ናይ ስዉእ ስዩም ዑቕባሚካኤልን ወልደ ዳዊትን ሓርበኛ ኣይነብርን እዩ፣ ታሪኹ እዩ ዝነብር፣ ተዘክሮታተይ ምስዞም ክልቲኦም ኢለ ዝጸሓፍክዎ ኣብቲ ኢንተርኔት ኣሎ። ንዖም መዘከሪ ከኣ ስዩምን ወልደ ዳዊትን ካብቶም ከዋኽብቲ ናይ ሃገርና ዝነበሩ መኣዲ ትምህርቶም ናይ ምቕጻል ኣቋሪጾም ንቓልሲ፣ ንመስዋእቲ፣ ንኹሉ ዝጓነፎም መሪጾም ናብ ቃልሲ ዝተጸንበሩ ስለ ዝነበሩ ኣብ 65 10 ዓመት ተኣሲሮም ንስርርዕን ምውዳብን ኢሎም ነስመራ ምስ ኣተዉ፣ ሽዑ ኣነ ምስኦም ነይረ ሳልሳዮም። በጋጣሚ ኣነ ወፂአ። ድሕሪ 10 ዓመት ምስ ተኣስሩ ኣነ እውን ከይደ ተቐቢለዮም። ተጋድሎ ሓርነት ኤርትራ ካብ ማእሰርቲ ምስ ኣውፅኣቶም። ኣለኻ ወዲ ብላታ ኢሎም ንዎ ኣለኹም። ክህሉ እየ እውን። ሽዑ እቲ ሓቢርና ናይ ምቅላስ ስጋዕ እቲ ግዜ መስዋእቶም ብሓደ ነርና። ስለዚ እዚ ታሪኽ እዚ ኣብ መጀመርታ ተዘክሮታተይ ናይ ስዩምን ወልደዳቱን ኢለ ጽሒፈ። ድሕሪኡ እውን ሓድጉ ገብረትንሳኤ ኣብ ኣሜሪካ ዝተምሃረ፣ ኣብ ዩኒቨርሲቲ ናይ ኣዲስ ኣበባ መምህር ዝነበረ፣ ኣብ ሕብረተሰባዊ ናይ ክፍሊ ትምህርቲ ካብቶም ሓለፍቲ ሽማግለ ዝነበረ ምሁር፣ ዓቢ ግደ ዝተጻወተ ኣብ ምእላይ ንተጋዳላይ ይኹን ንኹሉ ዘምሃረ ሓድጉ ናይ ቀረባ ኩሉ እቲ ቃልሲ ይፈልጦ ስለ ዝነበርኩ ንሱ ምስ ተሰውአ ጽሒፈ ናይ ሓድጉ። ከምኡ እውን ናይ ሙስጠፋ ዓብዱ ካብቶም ናይ 65 ተቓላሳይ ዝነበረ ናቱ እውን ምስ ተሰውአ ጽሒፈ። ናይ ኣቦና እድሪስ መሓመድ ኣደም እውን ጽሒፈ። ኩሉ እቲ ርእስቲ ዝህቦ እንታይ እዩ? ሓርበኛ ኣይነብርን እዩ፣ ታሪኹ እዩ ዝነብር። እድሪስ መሓመድ ኣደም ማለት ናይ ፓርላማ ናይ ኤርትራ ዝነበረ፣ ዳሕራይ ናይ ተጋድሎ ሓርነት ኤርትራ ካብቶም መስረትቲ፣ ኣብ ቀዳማይ ሃገራዊ ጉባኤ ኣቦ ወንበር ናይ ሰውራዊ ባይቶ ኣነ ዝነበርኩሉ ማለት እዩ ኣባል፣ ክሳብ 75 ናይ ተጋድሎ ሓላፊ ዝነበረ፣ ብመስዋእቲ ምስ ተፈልየ ከዓ 10 ገጽ ዝኸውን ድሕረ ባይትኡ ባዮግራፊ ናቱ እውን ጽሒፈ። ከምኡውን ስነ ጥበባዊ ዩኑስ ምስ ዓረፈ እውን ንኹሎም ስነ ጥበበ ግዲኦምን ናቶም ኣበርክቶኦምን እንዳጠቐስኩ በጋጣሚ ናይ መስዋእቲ እውን ጽሒፈ። መምህር ዑቕባ ሚካኤል መስመር ምስ ተሰውአ እውን ኣብዚ ስዊድን ተሰዊኡ። ካብቶም ክስለፍ ምስ መጸ ካብቶም ኣነ ተቐበልክዎ ስለ ዝነበረ ኣብ 66 እዩ ነይሩ። ዓቢ ግደ ዝተጻወተ መምህር ዑቕባ ሚካኤል መስመር ምስ ተሰውአ እውን ናቱ ጽሒፈ። ናይ ኣሕመድ ናስር ኣቦ ወንበር ናይ ተጋድሎ ሓርነት ኤርትራ ዝነበረ ምስ ተሰውአ እውን ጽሒፈ። ኢዮብ ብስራት ምስ ተሰውአ ጽሒፈ። ናይ ኣቦና ሙሳ መሓመድ ኑር እቲ ንዓይ ክጋደል ካብ ኣስመራ ዘውጻኒ ናቱ ናይ ኣቦና ሙሳ መሓመድ ኑር ኩልና እቲ ናቱ ኣበርክቶ ርኢና ኢና። ናቱ እውን ገለ 12 ገጽ ዝኸውን ጽሒፈ። ብጻይና ኣድሓኖም ገብረማርያም ኣብዚ ቁሩብ ግዜ ምስ ዓረፈ እውን ብኢንተርቪው ገሊጸ ቁሩብ እውን ጽሒፈ። ኣብዛ ናይ መወዳእታ ኣያና ኣሕመድ እድሪስ ነስረዲን ኣብ መበል 98 ዓመት ዕድሚኡ ዓሪፉ ቅድሚ ክልተ ወርሒ ኸውን። ኣብዚ እውን ዮሃንስ ናይ ብሓቂ ደው ኢሉለይ ዘርጊሕዎ እቲ ጽሑፍ። ናቱ ታሪኽ ብዙሓት ኣይፈልጥዎን ነይሮም፣ ዝፈልጥዎ ከዓ ነይሮም። ግን ኣነ ናይቲ ታሪኽ ሓርበኛ ኣይነብርን እዩ፣ ታሪኽ እዩ ዝነብር። እቲ ታሪኽ ናይ ኣሕመድ እድሪስ ኣብዚ ሕጂ ቀረባ ዝጸሓፍክዎ ካብ ስሳታት ኣትሒዙ ምስቲ ሃገር ብቐጥታ ዝተኣሳሰር ስለ ዝነበረ እሞ ንሃገር ዘበርከቶ ነዝን ነዝን ከይበለ ንህዝባዊ ግንባር ንተጋድሎ ሓርነት ኤርትራ ዓቢ ኣበርክቶ ዝገበረ ንሰራዊት ማለት እዩ። እቲ ምስ ጸሓፍኩ ዓብደልዓሊም ባህታ ኣባል ናይ እንዳ ኤራ ምስ ህዝባዊ ግንባር ዝነበረ ኣነ ካብ ቀደም ፈልጦ እየ። ኣብ ሪያድ ይነብር ኣሎ ደዊሉለይ። ከመይ ጌርካ ዘኪርካዮ ኢሉኒ። ንኽዝክር እንድየ ዝነብር ዘለኹ ኢለዮ። ናይ ብሓቂ ጽቡቕ ጌርካ። እወ ታሪኽ እዩ እዚ፣ ታሪኽ ናይ ኩልና ታሪኽና ስለ ዝኾነ ኣነ ዝፈልጦሲ ናይ 50,000 ኩንታል ክገዝኣልና ከሎ ኣነ ኣብ ሱዳን ናይ ኣባል እንዳ ኤራ ስለ ዝነበረ ባዕለይ ነይረ። ቀጺሉ ቀጺሉ ብለኒ። ከምኡ ናይ ተጋድሎ ሓርነት ኤርትራ ከምኣቶም ዝኣመሰሉ ሓርበኛታት ነዚ ሃገር ኣብቲ ቃልሲ መታን ክዕወት ብዙሕ ዘበርከቱ፣ ብህይወቶም ዘበርከቱ፣ ብኩሉ ዓቕሞም ክዝከሩ ዘለዎም ስለ ዝኾኑ ኣነ በቲ ዓቕመይ ማለት ጽሒፈ ዘርጊሐ እየ። ከምኡ እውን ቀዳመይቲ ሰውራ ዝተሰለፈት ጓል ኣንስተይቲ ራሕማ ሳልሕ፣ እታ ቀዳመይቲ ዝተሰለፈት ኢለ እውን ሓደ ብርክት ዝበለ ጽሒፈ። ኣብቲ ዝጽሕፎ ዝነበርኩ ተዘክሮታተይ ናይ ዳንዴር ኢለ ዝጸሓፍክዎ መበል 40 ዓመት ተዘክሮታተይ ናይ ኲናት ዳንዴር ኢለ ዝጸሓፍክዎ፣ ኣብኡ እውን እቲ ፖለቲካዊ ሃዋሁን ናይ ህዝቢ ኤርትራ ንሰውርኡ ምሕጋዝን ንገለ ሰባት ግደ ዝነበሮም ጠቒሰ፣ ንኣብነት ከም እንዳ ደግያት በርሄ፣ ከም ፊተውራሪ ላይነ ወዲ ራእሲ ኪዳነ ማርያም ዝኣመሰሉ ተራ ናቶም፣ ከምኡውን ናይ ኣቦና ስዒድ ደረንካይ ክሳብ ሕጂ ብዙሕ ኣይዘከርናዮን። ናይ ብሓቂ ስዒድ ደረንካይ ካብቶም ናይ ማሕበር ሸውዓተ ቀንዲ ሓላፊን ኣካየድን ዝነበረ ብዕድመ ዝደፍአ ሰብኣይ እዩ። ዓቢ ንጥፈታት እዩ ነይርዎ። ክእሰር ምስ ደለየ ሽዑ ሰውራ ተጀሚሩ ነይሩ። ንሕና ኣብ ምስያም ነርና፣ ናይ ሳልሰይቲ ክፍሊ፣ ኣነ ሓላፊ ናይ ፖለቲካ ስለ ዝነበርኩ ናባና ኣምፂኦሞ ዳርጋ ሰለስተ ሰሙን ምሳይ ገይሩ። ብዙሕ ናይ ሃገርነት፣ ሽዑ ዕድሚኡ ሲ ወዲ 60ን ገለን 70 ዝኸውን ነይሩ ዘይተጋግየ። ንዓና ብዙሕ ምሂሩና። እቲ ሃገርነት ማለት ሲ ኣብቲ ዕድሚኡ ደቁ ስድርኡ ገዲፉ ኩሉ ወፂኡ፣ ግን ክቃለስ እየ ኣይከይድን እየ ኢሉ። ድሕሪ ሰለስተ ሰሙን ቃልሲ ጥራሕ ብረት ሒዝካ ኣይኮነን ከተበርክትዎ ትኽእሉ። ብዙሕ ኤርትራዊ ወፃኢ ስለ ዘሎ ትቃለስ ትኽእል ኢልና ንባዕለይ ሰዲደዮ። ከምዚኦም ዝመሰሉ ሓርበኛታት ኣነ ብዙሕ እየ ዘኪረ ኣብቲ ዝፅሕፎ። ንዕኦም ክዝክር ከለኹ ከዓ እንታይ ማለት እዩ፣ እቲ ሰውራ ናህና፣ እቲ ሃገርነት ናህና፣ እቲ ኣብ ሃገርነት ዘወፈናዮ ቃልሲ ንሕና እንዳዘከርና ነቲ ወለዶና ታሪክ መታን ክነመሓላልፈሉ ቀንዲ ተልእኾና ከዓ ንዕኦም ምስ ንዝክር ስለ ዝኾነ፣ ስለዚ እቲ ናይ ሓርበኛ ክንብል ከለና ንኩልና የተባብዓና፣ ንኩልና የተባብዓና። ዮሃንስ መዓልቲ ሓርበኛ ክንገብር ስለ ዝኾንና ክትሳተፍ ምስ በለኒ ተሓጒሰ፣ ናይ ብሓቂ ብዘይ ቀልዓለም ኣለኹ ኢለዮ። እሱ እንዲ ስርሐይ፣ ካልእ ስራሕ የብለይ ማለት ታሪክ ምግላፅ፣ ተመክሮይ ምግላፅ፣ ንህሉ መንእሰይ ምሕባር። ንሕና ኣብዚ ዕድሜና እዚ ሲ ክንዕርፍ እዩ ነይርና ናይ ብሓቂ፣ ግን ኣይተዓደልና። ብሓደ ወገን እውን ዕድለኛታት ኢና ንብል። ስለምንታይ? ኣብቲ ናይ ሃገር ዓቢ ቃልሲ ንሳተፍ ምህላውና ካብኡ ዝዓቢ ንዓና የለን። ስለምንታይ? ኣሰር ስውኣትና፣ ሕድሪ ስውኣትናን ኣሰር ስውኣትናን ተኸተልቲ ኢና ክንብል ከለና፣ እዚ ሕጂ ንገብሮ ዘለና እቲ መግለፂ እሱ እዩ። መዓልቲ ሓርበኛ ኢልና ክንዝክሮ ከለና እሞ እዚ መልእኽቲ እዚ ናብ ህዝቢ ኤርትራ ይኹን ናብ ኩሉ ወለዶ ክነመሓላልፎ ከለና ካብዚ ዝዓቢ የብልና። ዋላ ዕድመ ንድፋእ ሕጉሳት ኢና። ኣነ መንእሰይ ብዙሕ ግዜ እየ ዝገልፅ፣ ምስ መንእሰይ ክመያየጥ ከለኹ ዋላ ኣብቲ ዘለናዮ ልክዕ ከምኦም ኮይኑ እዩ ዝስምዓኒ። ስለዚ ናይ ብሓቂ ህዝቢ ኤርትራ ተሳቲፉ እዩ። ብዙሓት እኳ ዘይኮኑ ገለ ኤርትራውያን ንታሪክ ናይ ሰውራ ከጥምዝዙ ዘይሽም ክህቡ ብዙሕ ፈቲኖም እዮም። እንተ ጸላኢ ደፊእዎም፣ እንተ ናይ ገዛእ ርእሶም ሕማም ኣለዎም። ሓምድ ዓዋተ ሓንሳብ ሽፍታ ኢሎሞ፣ ንህዝባዊ ግንባር ንመራሒኣ እውን ብኣስራት ካሰ ተላእኸ ድዩ ብገለ ተላእኸ እዩ። ስለዚ እቲ ሰውራ ሰውራ ናይ ሽፍታን ሰውራ ናይ ኢትዮጵያ ተላእኸን እዩ ነይሩ ኢሎም ንሰውራ ታሪክ ክድምስሱ ብዙሕ ጻዕርታት ዝገበሩ ነይሮም። ይኹን እምበር ሰብ ሓሞት ኤርትራውያን ከምዚ እዛ ሽማግለ ዘዳለወቶ ኣብ ኤርትራውያን ስለ ዘለዉ ስለ ዘለና እቲ ቃልስና እውን ዘይሃስስ ቃልሲ ሓቀኛ ቃልሲ ስለ ዝኾነ ክዕወቱ ይተኻእሉን ሃሲሶም ተሪፎም። ኣዝዩ ዘሐጉሰካ ዲና ሙፍቲ ሓንሳብ ብዛዕባ ናይ ኤርትራ ገለ ዘረባ ኣምሊቑ ሙሉእ ኤርትራ ኣብ ዓለም ተበጊሱ። እዚ ኩሉ ማሕበር ሓበሬታ መንእሰይ ድዩ ዓቢ ክሳብ ተገዲዱ ይቕሬታ ዝብል ጌርናዮ። እዚ እቲ ሓቀኛ ቃልስና። ስለዚ ህዝቢ ኤርትራ ቃልሱን ጅግንነቱን ናይ ኣብ ሓደ ሓፂር ግዜ ገሊፅካ ኩሉ ዝውዳእ ኣይኮነን። ቃልስና ቀጻላ እዩ። ህዝቢ ኤርትራ ካብቲ ቀዳማይ መንእሰይ ካልኣይ መንእሰይ፣ ሳልሳይ ወለዶ ናይ ብሓቂ ክሳብ ክውንቲ ንገብራ ኤርትራ ተቓሊሱ እዩ ህዝቢ ኤርትራ። ኣነ ከዓ ብኣካል ካብ 63 ክሳብ ሕጂ ኣብቲ ቃልሲ ስለ ዘለኹ፣ ዋላ ኣብ ኤርትራ ከለኹ ድሕሪ ናፅነት 13 ዓመት ዝኸውን እየ ኣመሓዲረ። ኩሉ ብኣካል ስለ ዘለኽዎ ናይ ብሓቂ እቲ ዝኸይድ ዘሎ ቃልሲ ንምክልኻል ኤርትራ ምስቲ ኩሉ ተፃብኦታት፣ ደጋዊ ተፃብኦታት ድዩ ናይ ውሽጣዊ ሕማም ዘለዎም፣ ነዚ ኩሉ ተፃብኦታት እታ ኤርትራ ክሳብ ሕጂ ብሓይሊ ንቃለሰላ ምህላዋማ ንዓና ክብሪ እዩ። ስለዚ ከምቲ ዓንተዊ ዝገልፅዎ ዝነበሩ፣ እቲ ሓርበኛ ክንብል ከለና ብረት ዝሓዘ ጥራሕ ኣይኮነን። ኤርትራዊ ሃገራዊ ምእንቲ ሃገር ንክስዋእ ቅሩብ ዝኾነ ኩሉ ዓቕምታቱ ዘወፊ እሱ እዩ እቲ ሓርበኛ። ቀዳምነት ንኤርትራ ዝሰርዕ እሱ እዩ እቲ ሓርበኛ። ንኣብነት ኣነ ኣብ 92 ኣመሓዳሪ መንደፈራ ከለኹ ሓንቲ ሕፅር ዝበለት ክነግረኩም። ኣቦይ ኑር ሓሰን ዝበሃሉ ኤርትራዊ ነይሮም። ኣብቲ ግዜ ኣንድነት ሕብረት ራቢጣ ዝበሃሉ ዝነበረ። ሕጂ እቲ መንደፈራ ገለ ምስ ሕብረት ነይሮም፣ ገለ ምስ ኣንድነት ነይሮም፣ ገለ ከዓ ምስ ራቢጣ ነይሮም። ውሑዳት እዮም ግን፣ እቶም ዝበዝሑ ዕርክቶም ግን ኤርትራ ንኤርትራውያን ሃገር ዝብሉ እዮም ነይሮም። ኣቦይ እውን ዓርኮም እዩ ነይሩ። ሕጂ እዞም ኣቦይ ኑር ሓሰን ሓሚሞም ኣብቲ እቶ እቶ ናይ ሞቶም፣ ቅድሚ እታ ምሞቶም ሓንቲ ለበዋ ኣመሓላሊፎም። ኩሎም እንዳሰምዕዎም፣ እቶም ምስኦም ዝነበሩ፣ እቶም ኣንድነት፣ እቶም ሕብረት፣ እቶም ብሮይቶም ዝነበሩ ኢሎሞም፣ ኤርትራ ኤርትራ ይንዋሕ ይሕፀር ግዜ ኤርትራ ብምዑታት ደቃ ነፃ ክትወፅእ እያ። ኣነ ኸይድ ኣለኹ። ኤርትራ ምስ ወፀት ኣብ መቃብረይ መፂእኩም ኣበስሩኒ፣ ኤርትራ ነፃ ክኾንኩም ኢልኩም ንገሩኒ፣ ብፍቓድ ኣምላኽ፣ ብፍቓድ ኣላህ ክሰምዓኩም እየ ኢሎሞ። ሕጂ እዛ ዛንታ እዚኣ ሽዑ ንሕና ደቂ 16፣ 15 ኢና ነርና፣ እሶም ክዓርፉ ከለዉ ግን ኣቦይ ኩሉ ግዜ ይደጋግማ ነይሩ። ኣቦይ ይኹን እቶም ኣብ ዓዲ ዝነበሩ ኣብዚ እዝና ኣሕዲሮምልና። ኣቦይ ኑር ሓሰንሲ ካብ ምሕርቲ ሃገራውነቶም ቅድሚ እታ ምሟቶምሲ እዚኣ ወስያ ለበዋ ኣመሓላሊፎም ሻዕ ዓሪፎም። ካብ ሕጂ ኣነ ነዚኣ ኣብ መዓልቲ ናፅነት ዳርጋ ልዕሊ 25፣ 30 ሽሕ ዝኸውን ናይ መንደፈራን ናይ ከባቢያን ህዝቢ ክብዕል ኣብ መንደፈራ ዝተቐረበሉ፣ ኣነ ነዚኣ ከተግብራ ኢለ መደብ ሰሪዐ። እቶም ሓለፍቲ ዝነበሩ፣ ኣነ ባዕለይ ኣመሓዳሪ ሓላፊ እየ ነይረ ኣብኡ፣ መደብ ሰሪዐ። ስለዚ መዓልቲ ናፅነት ስለ ዝኾነ ነቲ ናፅነት ተምሃሮ ልዕሊ 300፣ 400 ዳሊና ቪዛ ፍሉይ ክዳን ተኸዲኖም ባንዴራ ኤርትራ ተቢሎም፣ ሽዋ ኣይነበረትን እዚኣ፣ ፍሉይ ቆቡዕ ኩሉ ገይሮም ካብ 300፣ 400 ዝኾኑ ፖሊስ ከምኡታት ነቶም ኩሎም ዓበይቲ ሓለፍቲ ናይ ሰራዊት ዝነበሩ፣ ሽዑ ማዕርግ ናይ ጀነራል ገለ ኣይነበረን። ንዖም ኣኼባ ገይረ ነጊረዮም፣ ፅባሕ ናብ መቃብር ክንከይድ ኢና፣ እዛ ታሪክ እዚኣ ከም ዝበሉ ክነትግብረና ኢለ ምሳኻ ኩሉ መደብ ስርዓየ ወዲ ብላታ ንሕና ምሳኻ ኣለና ኢሎምኒ። ኣቐዲመ ነቶም ዓበይቲ ሽማግለ ኣውቃፍ ዝበሃሉ ናይ መንደፈራ ሓሙሽተ መስጊድ ኣለዎም፣ ከይደ ኣኪበዮም ገሊፀሎም፣ ንግሆ ሰዓት 5 ከይድኩም ኣብኡ ትፀንሑና ንሕና ክንመፅእ ኢና ኢሎም። ንዚ ኩሉ ልዕሊ 300፣ 400 ተምሃሮ ህዝቢ ካብ 2000 ሽሕ ንኸውን ኣብቲ መቃብር ከይድና። ኣብኡ ምስ ከድና ሽዑ ጸሎት ግበሩ ኢሎም እቶም ኣብ ጸንሑና ናይ ሓሙሽተ መሳጊድ። ድሕሪኡ ኤርትራ ኤርትራ ዘምሩ ኢልናዮም ነቶም ተምሃሮ፣ ኤርትራ ኤርትራ ዘሚሮም። ድሕሪኡ ኣነ ግጥሚ ዳልየ ጸኒሐ፣ ነታ ታሪኾም ትገልጽ ነታ ግጥሚ ኣንቢበያ። መን እዮም ኣቦይ ኑር ሓሰን? እንታይ ኢሎም ተዋስዮም ከይዶም? እንታይ ተላብዮም ከይዶም? ነቲ ለበዎኦም ንሕና ሃገራዊ ሓርበኛ ስለ ዝኾንካ ሕጂ ቅድሚ ብጊሓቱ ነተግብሮ ኣለና ኢልና ዕምባባታት ፍዮሪ ሒዝና ኣነ ከይደ፣ እቶም ካልኦት ሓለፍቲ ናይ ሰራዊት ዝነበረ ኣብታ መቃብሮም ኣቐዲምና ርኢናያ ምልክት ጌርናልና ጸኒሕና ኣንቢርናሎም ኣብኡ። ኣብቲ ዓቢ መደረ ክገብር ከለኹ እውን እዛ ታሪኽ እዚኣ ዘኪረ እያ። ኣብኡ ከለኹ ታሪኽ ናይ ኲናት ዳምዴር ባዕለይ ዝነበርክዎ ናይ ስዉእ መሓመድ ብርሃን ነጋሽ፣ ጣሃ ማሕሙድ፣ ድሕሪኡ እውን እቶም 200 ተጋደልቲ ኣብ መንደፈራ ናይ ምትሓዝ ፈተነ ዝተሰውኡ ንኹሎም ጠቒሰ ኣብ መንጎ እቲ 25 30 ሽሕ ዝኸውን ዝነበረ ህዝቢ ኣብኡ ጠቒሰዮ፣ እቲ ጅግንነትን ሓርበኛነትን። እቲ ህዝቢ ብጣዕሚ ተሓጒሱ። ከምታይ ዝተቓለሰ ህዝቢ ኣብ ተጋድሎ ሓርነት ኤርትራ ይኸውን ኣብ ህዝባዊ ግንባር ሓደ ወዶም ኣብ ዘለዎ ክልተ ወዶም ኣሎ፣ ክልቲኡ ሃገራዊ ውድብ ኩሉ ግዜ ኣነ እሱ እየ ዝኣምን። ስለዚ እቲ ህዝቢ ብጣዕሚ ተሓጒሱ፣ ንባዕሉ እቲ ህዝባዊ ግንባርን ተጋድሎ ሓርነት ኤርትራን ዝነበረ ካብ ሽዑ ክርስዖ ጀሚሩ። ምኽንያቱ ንዓይ ይፈልጡኒ ነይሮም። ኣነ ካብ 66 ናይ ፖለቲካዊ ሓላፊ ናይ ሳልሰይቲ ክፍሊ፣ ሳልሰይቲ ማለት ሓማሴን ሰራይ ኣጎልዛይ ቅድም፣ ዳሕራይ ሓማሴን ሓምሸይቲ ክፍሊ ኮይኑ ናይ ፖለቲካ ሓላፊ፣ ወተሃደራዊ ሓላፊ ነይሩ፣ ፖለቲካዊ ሓላፊ ከዓ ኣነ ስለ ዝነበርኩ ንምሉእ ሰራይ ኲናት ዳንዴር ባዕለይ የካይደዮ። ኣብ ሃዘሞ ዝተኸ-፣ ኣብ ዝተፈላለየ ኣብ ደንበላት ዝተኻየደ ኣብ ብዙሕ ኲናታት ማይላም ዝገብርናዮ ኲናት ኣብ ኩሉ ስለ ዝነበርክዎ እሞ ኣነ ደው ኢለ መደረ ክገብር ኣብቲ መዓልቲ ናጽነት እቲ ህዝቢ ምስ ረኣየ ረሲዕዎ፣ እቲ ናይ ህዝባዊ ግንባር ዶ እቲ ናይ ገለ ሽዑ ረሲዕዎ እዩ ህዝቢ። ኣብ ደገ ዝነበረ ገለ ዘጓሃህሩ ኣለዎ፣ ግን ኣብኡ ሽዑ ረሲዕዎ እዩ። ምኽንያቱ እቲ ኣነ መደረ ዝገበርክዎ ንሓድነት ናይ ህዝቢ ኤርትራ ዝጽውዕን ነቲ ሕኑን ቃልሲ ዝዝክርን ንመጻኢ ዘዳልውን እዩ ነይሩ ሽዑ። ሕጂ እዚ ሓርበኛ ክንብል ከለና እዞም ሓርበኛ ኣቦይ ኑር ሓሰን ዝተላበውዋ ንዓና ኣብ ሙሉእ ህይወትና ሓባሪትን ሞራል ትህብን ኮይና ንዓይ ጥራሕ ዘይኮነስ ነቲ ኩሉ ዝሰምዓ ሰብ። ስለዚ እዚ መዓልቲ ሓርበኛ ክንብል ከለና ብዙሕ እዩ ዘዘኻኽረና። ንኹሉ ሕጂ ክትገልጾ ኣይትኽእልን ኢኻ። እሞ እቶም ነዚ መዓልቲ እዚ ክኸውን ኣለዎ ዝበልኩም ብጾትና ናይ ብሓቂ ክብሪ ይሃበኩም። ሓንቲ ክገልጻ ዝደሊ ኸኣ ኣድሓኖም ቅድሚ መስዋእቱ ኣብ ፍራንክፈርት ኣብ ሓደ ኣኼባ ነይርና። ናይ መወዳእታ ዝበላ ዘረባ ንሕና ሎምሲ ዕድመ ደፊእና ኣላ፣ እታ ኣነ መዝጊበ ኣላ ኣብ ሓደ ኣጋጣሚታት መዓልቲ ስዋኣት ድያ ኣብ ገለ ንዝርግሓ ኢና። ንሕና እዞም ዓበይቲ ነዚ ህልው ወለደና ከነረክብ ሕልና ስለ ዘለና ኢና እምበር ብዕድመ ደፊእና ኢና። ግን እቲ ዕድሜና ግምት ኣይንህቦን ኢና። እዚ ከይገበርና ከዓ ወፋይልና ኣይነዕርፍን። ናይ መወዳእታ ዘረብኡ እዚኣ ዓባይ ዘረባ። ሕጂ እንታይ እየ ዝብል፣ ንሕና ኣነ ኩሉ ግዜ ኢንተርቪው ክገብር ከለኹ ውድብ ሓድነት ኤርትራውያን ጌርና ኣለና። ሕጂ ኣብኡ መንእሰያት ኣለውና። ኣነ ኢንተርቪው ምስ ሓውና ኣንቶኒዮ ክገብር ከለኹ እንታይ ተሰሚዑካ ኢሉኒ። ከም ሎሚ ተሓጒሰ ኣይፈልጥን። ምኽንያቱ እዚ ሰለስተ ወለዶ ኣለዉ። ንሕና ኣብ 80ታት ዝበጻሕና፣ ኣብ 50 60 ዘለዉ፣ ካብ 20 ስጋዕ 40 ዘለዉ ሰለስቴና ኣብ ሓንሳብ ንቃለስ ኣለና። ካብዚ ንላዕሊ የለን። እታ ኤርትራናሲ ዝኾነ ይኹን ሽርሕታት እንተተጋጠማ ኣይተስግኣናን እያ። ኤርትራ ቀጻሊት እያ። እዚ ዘሎ ስርዓት ከኣ ክእለ እዩ፣ ክንኣልዮ ኢና። መንእሰያትና ተዓጢቖም ካብ ሃለዉ ኢለ ኢንተርቪው ከምኡ ገይረ። ሕጂ ነዚ እቲ ናይ 75 74 ባዕለይ ስለ ዝነበርኩ እቲ መንእሰይ ፈልጦ ናቱ ጅግንነት፣ ናቱ ተወፋይነት ብተግባር ኣብ ኤርትራ ይዋጋእ ስለ ዝነበረ ከኣ ኣርእዩና እዩ። እዚ ሕጂ ዘሎ መንእሰይ ብዙሕ ተገፊዑ እዩ። ናይ ብሓቂ ብዙሕ ተገፊዑ እዩ። ብምስምስ ኣገልግሎት ዳርጋ ን20ን ገለን ዓመት ብዙሕ ተገፊዑ እዩ። ኣየምሃርናዮን። ግን ወዲ እቲ ዝተጋደለ፣ ዝሰንከለ፣ ዝተሰውአ ህዝቢ ስለ ዝኾነ፣ እቲ መንፈስ ናይ ሰውራ ኩሉ ግዜ ኣብ ህዋሳቱ እዩ ሰሪጹ ዝሰፍር ኣሎ። ግን ነብሱ ክውድብ ኣይከኣለን። ስጋብ ሕጂ ዘሎ መንእሰይ ምስዚ ናይ ዘበን ዘምፅኦ ቴክኖሎጂ እቲ ሓሳቡን ናቱ ኣብ ክንዲ ዝጥርነፍን ኣብ ዝተፈላለየ ፋሕፋሕ ኢሉ ይረአይ ኣሎ። ምናልባት ንሱ ንዑ ሓላፍነት ንበይኑ ኣይነሰክምን። ንሕና ከ እንታይ ጌርና? እቶም ነባራት ተጋደልቲ እንታይ ጌርና? እንታይ ከ ክንገብር ኣለና? ንኤርትራና ከነድሕን፣ ነዚ ስርዓት እዚ ከነልግስ፣ እታ ክውንቲ ንምነያ ዴሞክራሲያዊት ህዝባ ተሳቲፉ ደማዕብላ ኤርትራዊት ክትህሉ መታን፣ ቅዋማዊት ሕጋዊት ክንበጽሓ መታን እንታይ ክንገብር ኣለና ዝብሉ ሕቶታት ክሳብ ሕጂ ይመለሽናዮም። ኣይመለሽናዮን። ኣብ ውድባት ተመቓቒልና፣ ተመቓቒልና፣ 30፣ 40፣ 35 ትርጉም ዘይብሉ ውድባት፣ ትርጉም የብሉን ውድባት። ንኤርትራ ወይ ነቲ ዝደልዮ ናብኡ ዘብጽሓና ኣይኮነን። ብሽም ዴሞክራሲ፣ ዴሞክራሲ ኣብ መዓስ ዴሞክራሲ ኣብ ጣውላ ኮይንካ ኢኻ እቲ ዴሞክራስነት እንታይ እዩ ትርጉሙ ይኹን ወይ ብተግባር ንስኻ ተስተማቕሮ። ዴሞክራሲ ምስቲ ህይወት ናይቲ ህዝብና መዓልታዊ ህይወቱ ዝተኣሳሰረ እዩ። ሓቀኛ ዴሞክራሲ እንታይ ጌርካ፣ እንታይ ሰሪሕካ፣ እንታይ ሰራሕካን እቲ ህዝብኻ እዩ ዝግምግመካ። ኣብ ወፃኢ ኮይንና ግን እዚ ኣብዚ 27 ዓመት ዝሓለፈ ንሕና ኢና እቶም ነባራት፣ እቶም ገዳይም ተጋደልቲ ፋሕፋሕ ኣቢልናዮ ነዚ መንእሰይ። ንሕና ሓላፍነት እዩ። ክሳብ ሕጂ እውን ነቲ ሓድነት ሓቀኛ ሓያል ግንባር ናይ ስነ ሓሳብ፣ ናይ ርእይቶ፣ ዝተፈላለየ ኣይሃሉ ማለት ኣይኮነን። ሰብ ካብ ኮንና ግድነት ዝተፈላለየ ርእይቶታት፣ ግን ርእይቶታትና ኩሉ ምስ ሓንቲ ኤርትራ ምስ ክውንነታት ተኣሳሰረ ክኸውን ኣለዎ። ህዝቢ ትግራይ ንርአ ሕጂ፣ ህዝቢ ትግራይ ትግራውነቱ ከመይ ገይሩ ኣረጋጊፅዎ? ሓያል ሰራዊት፣ ብዙሕ ሰራዊት ኩሉ ዓጢቑ መፂኡ ኣነ ትግራዋ እየ ስለ ዝበለ ግን ክገጥሞ ክኢሉ። ሓደ ህዝቢ፣ ሓንቲ ሽም፣ ሓደ ፅንዓት፣ ሓደ ጅግንነት። በዚ ይጓዓዝ ኣሎ። ካብኡ ናይ ንመሃር ንሕና ሰውራ እኮ፣ ሰውራ ንሕና ቅድሚኦም ኢና እቲ ሰውራ ጀሚርናዮ። ምስ ተበገሱ ኣብቲ ካልኣይ ናይ ወያናይ ምስ ተበገሱ ኣብ 67 68 ንሕና ኢና ተሓባቢርናዮም ሓጊዝናዮም። ኣነ ብዙሕ ፅሒፈ ብዛዕባ እዚ ብኣካል ስለ ዝነበርክዎ። እሶም ኣበይ ኣለዉ ንሕና ኣበይ ኣለና ከዓ ክንርኢ ኣለና። ብዝኾነ እቶም ነባራት ተጋደልቲ ኣይደቀስናን፣ ንቃለስ ኣለና። እቲ መንእሰያትና እውን ኣሎ። እታ ጥርናፈ ትብል ግን ኣይበፃሕናያን። ስለምንታይ ኣይበፃሕናያን? ናትና ስንፍና እዩ። ምስዚ ኩሉ ናይ 60 ዓመት ተመኩሮና፣ ምስዚ ኩሉ ናይ 100,000 መስዋእትነት፣ ምስዚ ኩሉ ንኤርትራ ክውንቲ ዝገበርናያ፣ እዚ ኩሉ ሃብታም፣ እዚ ኩሉ ጸጋ ከለና ግን ነታ ትድለ ሓድነት ክንበጽሓ ኣይከኣልናን። ሓድነት እንዳበሉ ብዙሓት ነባራት ተጋደልቲ ይኸዱ ኣለዉ፣ ከይቀሰኑ። ካብዚ ዝኸፍእ የለን። ድቃስ ፈሊጥና ዝሓድር ከኣ እዚ እዩ። ስለዚ እቲ ኣነ ሓደራ ዝብሎ ብፍላይ ነዚ መንእሰይ ናቱ ተበግሶ ክወስድ ኣለዎ። ዝሃለውለው ውሕልነት ናይ ዘረባ ናይ ክትዕ ትርጉም የብሉን። ውሕልነት ናይ ዘረባታት ኣይኮነን ዘድልየና ዘሎ። ውሕልነት ናይ ስራሕ ክህልወና ኣለዎ፣ ተግባራዊ ስራሕ። ጽባሕ ንግሆ ኣብ ዓድና ምስ ኣተና ኣብ ማሕረስ፣ ኣብ ሕክምና፣ ኣብ ትምህርቲ፣ ኣብ ኩሉ ናይ ማሕበራዊ ንጥፈታት ብስራሕ ወሓለ ክንከውን ኣለና። ውሕልነት ናይ ዘረባታት ኣብ ደገ ግን ፋሕ ከብለካ ተዘይኮይኑ ኣይጥርንፈካን እዩ። ብተግባር ከኣ ርኢና ኢና ንሕና። ናይ ብሓቂ ብተግባር ርኢና ኢና። ስለዚ እቲ ናይ መወዳእታ ኣነ ሓደራ ዝብሎ ንለብም፣ ንለብም። ይኣክል ተበጊሶም ኣለዉ። ናይ ብሓቂ ቅድሚ 2 ዓመት ኣነ ይኣክል ምስ ተበገሱ ኢለ፣ እዚ ይኣክል ተበጊሱ ዘሎ ኣብ ዝተፈላለያ ውድባት ዝንቀሳቐስ ዝነበረ እዩ። ምረት ስለ ዝተሰምዖ ከምዛ ኣነ ዝዛረበላ ዘለኹ ይኣክል ኢሉ። ይኣክል ከዓ ብኦም ኣይኮነን ተጀሚሩ። ቃልሲ ክንጅምር ከለና ካብ ዘበን ጥልያን ይኣክል ኢልና እዩ። እታ ንደልያ ግን ይኣክል ኢልና ኣይበፃሕናያን። ሕጂ ናይ ብሓቂ እቲ ናይ ይኣክል ምንቅስቃስ ኣነ እውን ተላብየ ነይረ። እቲ ይኣክል ዝበሃል ዘሎ ጥርናፈ ሃልይኩም ተፅዕኖ ትገብሩ ክትኮኑ ኣለኩም። ብዙሓት ተማህሩ፣ ብዙሓት ንፉዓት፣ ብዙሓት ሰብ ተመክሮ ኣለዉ ኣብቲ ይኣክል ዝንቀሳቐሱ። ስለዚ ተስፋ ይገብር ሕጂ ዝሓለፈ ኣዋርሕ ይከታተሎ እየ ኩሉ እቲ ዝገበሮ ጉባኤታት ኣብ ደረጃ ናይ ዓለም ዘለዉ ይኣክል ፅቡቅ ይጓዓዙ ኣለዉ። ናይ በይኖም ግን ኣይኮነን። ኣብ መወዳእታ ደፋኢ ነቲ ሓይልታት ተቃዋሚ ናብ ሓደ ግንባር ክጥርነፍ ክኸይድ ኣለዎ። ኣለዋ እኮ ውድባት ትርጉም ዘይብለን፣ ኣብዘን 35 ትርጉም ዘይብለን ውድባት ናይ ዓሌት ዶ ናይ ወገን ዶ ናይ ከምኡታት ደኣምና ውድባት ኣለዋ። ሰብ እንዳሃነፀ ዓሌተይ ወገነይ ይብል፣ ኣውራጃ ይብል። ሕማም ዘለዎም እዮም እዚኦም። ንሕና እዚ ኣብቲ ነዊሕ ጉዕዞ ናይ ታሪኽና ኣይንፈልጦን ኢና። ኤርትራዊ እዩ፣ ብረት ሒዙ ይቃለስ፣ ይስዋእ። እዚ ኢና ንፈልጥ ነርና። ከምኡ ስለ ዝገበርና ከዓ ኢና ሓያል ሰራዊት ንልዕሊ ሓያላን እሞ ብርእሲ ሓያላን ድሕገዝ ሰራዊት ሃይለ ስላሴ መንግስቱ ስዒርና ንኤርትራ ክውንቲ ጌርና። እዚ ታሪኽ ኢና ንውንን ንሕና። ሎሚ ዓሌተይ፣ ወገነይ፣ ሃይማኖተይ፣ ኣውራጃይ መቃቂሎሞ ነዚ ሓይልታት ተቃውሞ ናይ መደረ ጥራሕ ኮይኖም ተሪፎም። ኣብ ስቴጅ ወፂኦም መደረ፣ እዚ ነዚ ውድብ ይውክል፣ እዚ ናይ ውድብ፣ ናይ ውድብ፣ እሳ እንታ ዝደልይዋ ሕልሞም ንሳ እያ፣ ካልእ የለን። ስለዚ ነዞም ከምዚኦም ዝኣመሰሉ እንተ ደኣ እቲ ሓድነት፣ እቲ መንእሰይ ነቒሑ፣ እዚ ሓይልታት ናይ ይኣክል ዝብል ዘሎ ቅኑዕ መንገዲ ተኺሉ፣ ፅባሕ ንጎ ከልግሱ እዮም። ፅባሕ ንጎ እታ ንደልያ ክንበፅሓ ንኽእል ኢና፣ ክንበፅሓ ኢና ከዓ። ኤርትራዊ ኣሎ፣ ኤርትራዊ ክህሉ እዩ፣ ኤርትራ ከዓ ክትህሉ እያ። ከምኡ ኢና ንኣምን። ስለ ከምኡ ንኣምን ኢና እዚ ኣኼባታት ንገብሮ ዘለና፣ ንማየጥ ዘለና፣ ነንሕድሕድና እንታይ ክንገብር ኣለና ኢልና ንመኻኸር ዘለና። እሞ ኣይትሓዙለይ ዘረባ ኣብዚሐልኩም፣ ማለት ታሪኽ ይገልፅ ስለ ዘለኹ፣ ተልእኾ ቁሩብ ክገብር ዕድመ ደፊኤ እሞ ምናልባት ከም ዝሰምዓኒ ከም ዝረክብ ከዓ ርግፀኛ እየ። ስለዚ ናይ በይነይ ኣይኮነን፣ ኣካል ናይዚ ንስኻትኩም ተካይድዎ ዘለኹም እየ ዝዛረብ ዘለኹ፣ ኣካልኩም እየ። ስለዚ ኣጆኹም ኣጆና ንቐፅል፣ ክንዕወት ኢና ከዓ። ህግደፍ እኮ ወላ ሓንቲ የብሉን። ንሕና ኢና ዘይነፋዕና እምበር ሓንቲ ቦኽባኽ ቦኽቢኹ እዩ። ህዝቢ ምስኡ የለን። መንእሰይ የለን፣ ኣውፅእዎ እዩ እቲ መንእሰይ። ወፂኡ ግን ስቕ ኣይበለን፣ ይቃለስ ኣሎ። ስለዚ ኣጆኹም ኣጆና፣ ኣብዚ ናይ መበል ሻዱሻይ ምስፋተይ ናይ ብሓቂ ኮሪዐ፣ የቐንየለይ። ካብ ዮሃንስ ጀሚርካ ኩልኹም ሽማግለ ወዲአ ኣለኹ። የቐንየለይ ንኩልኹም። ሰላም። የቐንየልና፣ ተቓላሳይ መሓመድ ብርሃን ብላታ። ብዘይቀልዓለም ናብቲ ምብራህ ንዓኻ እቲ መደብ ምሃብሲ ሰሙን፣ ወርሒ፣ ዓመት ተዛሪብካ ከማን ናይ ኩሉ ዓመታት ቃልሲ ክውዳእ ዝኽእል ኣይኮነን። ግን እቲ ኣበርክቶ ኣዝዩ ሃብታም ነይሩ። ብዘይቀልዓለም እውን ሰዓትናን ልብናን ኩሉ ጠጠው ኣቢልናዮ ኢና ፀኒሕና። ምስቲ መደብ ዝነበረና ዋላ 10 ደቂቕ እንተነበረ፣ ፍርቂ ሰዓት እውን እናወሓደካ እዩ። ብዝኾነ ይኹን ሰሚዕና፣ የቐንየልና፣ ክብረት ሃበልና። ከምዚ ከማኻ ዝኣመሰሉ መኸርቲ ከለዉ ከዓ ብፍሉጥ እዩ ሃገርና ናብቲ ዝግባእ ቦታ፣ ክቡር ቦታ፣ ዓዲ ፍትሕን ዓዲ ዲሞክራስን ዓዲ ባህልን ክትከውን ምዃና ይተኣማመን እየ። ክሓፅረልና ከዓ ተስፋ ገብር። የቐንየልና ከዓ። መርሓባ፣ መርሓባ፣ መርሓባ። እያ፣ ኣብ ዝስዕብ መደባትና ክንከይድ ኢና። ፅን ኢልኩም ምስማዕኩም እናበልኩ እየ። ቅድሚ ናብኡ ክንከይድ እንከለና ምናልባት በዚ ኣጋጣሚ ከመስግኖም ዝግብኦም ብፆት መካይድቲ ኣለዉ ካብ ምምስራት ኣትሒዞም። ስለዚ ኣስማቶም ጥቕስ ጥቕስ እንተበልክዎ ሕማቕ ኣይክኸውን እዩ። ሓፍትና ኬኬ ጸጋይ፣ ሓውና ናዚ የማነ፣ ሓውና ሓይለኣብ ጸጋይ፣ ሓውና ሕድራይ ፍስሓ፣ ከምኡ እውን ኣብ መጨረሻ እንተጠቀስክዎ ደይ ናይ መጨረሻ ሓውና ዳዊት ኣስገዶም ኣብ ኣሜሪካ እዮም እዚኣቶም። ነዚ ኩሉ ዓመታት ምሳና ተቃሊሶም እዮም ነዚ መደባት እዚ ክውን ናብ ምግባር። ኣብ ርእሲኡ እውን ካብ ዓዲ እንግሊዝ ንባዕሉ ሰለስተ ኣብዚ ሎም ምሸት ምሳኹም ኣለና። ካብ ዮሃንስ ጸጋይ፣ ኣነ፣ ብተወሳኺ እውን ብጻይና ቢንያም ሎሚ ብጥዕና ምኽንያት ኣየምሰየን ምሳና። ሳሙኤል ዓካዓካ ርእየዮ ኣለኹ ኣሎ። ከምኡ እውን ዓብዲ ዓብደላ ምሳና ጀሚሩ ነይሩ እዩ ናብቲ ጉዳይ። ስለዚ ንኩሎም ምናልባት ዝዝንግዖም እንተሃልዩ ብፆት እውን ክውስኹለይ እዮም። ዕቑባይ እውን ስለ ዝነበረ ኣብቲ ግጥሚ ዘስማዓና ዕቑባይ ተስፋይ እውን ካብቶም መስረትትን ስጋብ ሕጅን ሕጊግ ዝብል ዘሎ ኣብቲ ጉዳይ እቲ እዩ። ነዚኦም ከዓ ከተመስግኑለይ ክደሊ እየ። ጸጋይ ነጋሽ፣ ሕድራይ ፍስሃ ከዓ። እወ፣ ሕድራይ ፍስሓ ኢለ፣ ጸጋይ ነጋሽ እየ ደይበልኩ ጸኒሐ፣ ጸጋይ ነጋሽ እውን። ስለዚ ናብ ዝቕጽል መደብና ክንሰግር ኢና። ስለዚ ሓወይ ተቓላሳይ ተስፋይ ስብሓት ኣለኻ ዶ? ኣለኹ ሃይለ፣ ስማዕ ኣለኹ? እወ፣ ትስማዕ ኣለኻ። ኦኬ። ንዓና ይበል። Thank you፣ ተስፋይ። ክብረት ይሃበለይ፣ የቐንየለይ። ድሕሪ መሓመድ ብርሃን ክዛረብ ቁሩብ ክብድ ዝበለ ዝኾነ ኮይኑ ግን ገሊፅዎ ስለ ዘሎ ወይ ከዓ ከምኡ እውን እቶም ኣሰናደይቲ ብዛዕባ ሓርበኝነት ኩሉ ገሊፅኩሞ ስለ ዘለኹም እንታይ ክኣቱ ካብታ ኣነ ተሰለፍኩላ ግዜ ክጅምር እየ። ኣነ መወዳእታ 72 ተሰሊፈ። ኣብቲ ግዜ እቲ ዝነበረ ኣጋጣሚ ዝኣተናሉ ግዜ ኩናት ሕድሕድ እዩ ነይሩ። ኮይኑ ግን ብተወሳኺ እውን ካልኣይ ደውራ ወይ ከዓ ካልኣይ ኮርስ ናይ ፖለቲካዊ ትምህርቲ ዝወሃበሉ ግዜ ነይሩ። ድሕሪ እዚ ትምህርቲ እዚ ምውሳድና ከምኡ እውን ድሕሪ ቀዳማይ ጉባኤ ዝነበረ ፕሮግራም ናይ ምትግባር መደብ ዕዮን እቲ ፕሮግራምን ምትግባር ስለ ዝነበረ ኣብዚ ግዜ እየ ተሰሊፈ ኣነ። እቲ ኩሉ እንታይ እዩ? እቲ ቀዳማይ ነገር ትምህርቲ እቲ ሓደ ዝቀደመ ነቲ ሓድሽ ዝመፀ እናተምሃረ፣ እቲ ሓደ እናምሃረ፣ እቲ ሓደ ከዓ እናተምሃረ፣ እናምሃረ ዝኸይድ ነይሩ ማለት እዩ። ፖለቲካዊ ትምህርቲ፣ ወተሃደራዊ ትምህርቲ እቶም ቅድም ዝነበሩ ነቶም ሓደስቲ ብከምኡ ተማሂርና። ፍሉይ ወተሃደራዊ ታዕሊም ኣይነበረን እቲ ግዜ እቲ። ዝኾነ ኮይኑ ግን ብግብርን ብቲዮሪን እቲ ዝነበረ ትምህርቲ ተማሂርና፣ ቀጥታ መደብ ወሲድና ምትግባር ናይቲ ቀዳማይ ጉባኤ ፕሮግራም ይኹን እቲ መደብ ዕዮ ዝነበረ ስለ ዝኾነ ኣጋጣሚ ሽዑ እውን ኣብ 12 ክፍሊ ምምሕዳር መደባት ዝግበረሉ ዝነበረ ብስዉእ ኣሕመድ ናስር ዝተመርሐ ወተሃደራዊ ስርርዕ ኣብኡ ተሰሪዕና። እቲ ቅድሚኡ ዝነበረ ኣገባብ ስርዕ ቀይሮም ኣብ 12 ክፍሊ ምምሕዳራት ተመዲብና። ሽዑ ብኩሉ ብደባይ ተዋጋእቲ ዝነበረ ኣብዚ ሓፂር ግዜ ኣብ ውሽጢ ክልተ ሰለስተ ዓመት ዘይክኣክል You know, Adulis restaurant. Check Adulis restaurant. ዳርጋ 75፣ 70 ካብ ሚእቲ ኤርትራ ነፃ ኮይኑ ነይሩ። እዚ ከዓ እቲ ካምፔይን ዝግበር ነበረ ብክፍሊ ዕዮ ዜናን ፖለቲካዊ ትምህርትን ዝኸይድ ነበረ። ብትግርኛ ብዶክተር ፍፁም ስዉእ፣ በቲ ሓደ ወገን ብዓረብ ብስዉእ ኣዜን ያሲን ዝምራሕ ይኸይድ ስለ ዝነበረ እቲ ዝኩሉ ኣንፃር ሰውራ ዝነበረ ሓይሊ ወይ ከዓ ብሓይሊ ኢትዮጵያ ወይ ብኢትዮጵያ ተገዲዱ ብሃይለ ስላሴ ኣንፃርና ዝነበረ ምስ ሰውርኡ ክስለፍ ተተግቢሩ ማለት እዩ። ሕጂ እቲ ጅግንነትን ሓርበኝነትን ኩሉ ብዘይ ገለ ነገር ቀዳማይ ቅድም ዝኣተወ ነቲ ካልኣይ ዝመፀ እናመሃረ ኣብ ልዕሊኡ እውን ምጥፋእ መሃይምነት ብዝለዓለ ደረጃ ተኻይዱ ቋንቋ ትግርኛን ዓረብን ኣብ ሰራዊት ከምኡ ከዓ እቲ ህዝቢ ካብ 75 ጀሚሩ እውን ከም ዝካየደሉ ተገይሩ ማለት እዩ። ስለዚ ድሕሪ እዚ ሰፊሕ ምንቅስቃስ ምግባር ንኣብነት እዚ ወርሒ እዚ ምምራፁ ኣጋጣሚ ኣብዚ ኣሎ ወዲ ብላታ ካብቲኦም ኣዋጅ 1974 ኣውፂኦም ካልኣይ ግርጭት ብዘተ ይፈታሕ ዝብል ብህይወት ዘሎ ወዲ ብላታ ኣሎ፣ ሕሩይ ተላ ባይሩ ኣሎ። ኣዋጅ ሒዞም ንኸበሳና ኩሉ ዝኸድናሉ ግዜ ዓብዪ ሓርበኝነት ንቀዳማይ ግርጭት ብጥይት ንካልኣይ ግርጭት ከዓ ብዘተ ይፈታሕ ዝብል ኣዋጅ ሒዞም ዝመፁና ወዲ ብላታ ኣብዚ ኣሎ ማለት እዩ። ሕጂ እዚ ኩሉ ድሕሪ ምኻድ ኣብ እቲ ተዘርግሐ እውን ይዝከር 75 ካብ ማእኸል ሕምብርቲ ፀላኢ እሱራት ዝወፅሉ ጅግንነት ሓርበኝነት እዩ። ፈዳይን ተጋድሎ ሓርነት ኤርትራ ነዛ ኩላ ካብ ማእኸል ፀላኢ ብዘይ ገለ ነገር ኩሉ እሱራት ዝወፅሉ ግዜ እዩ ነይሩ። ውሕዳት እዮም ዘለዉ ብህይወቶም ሕጂ፣ ብዙሓት ከዓ ተሰውኡ ኣለውና። እዚኣቶም እቶም ጀጋኑ ፈዳይን ከምኡ እውን ሓይልታት ኣብቲ ከባቢ ኣኽቢበን ፀላኢ ዘብላ ዝነበራ ዓብዪ ጅግንነትን ሓርበኝነትን ዝተረኣየሉ ግዜ እዩ ነይሩ። ከምኡ እውን ህዝቢ እንተ ወይ ከምቲ ዝበልኩሞ ብረት ዝዓጠቐን ህዝቢ ከዓ ብኩሉ መገዲ ብኩሉ ገባባት ኣብቲ ግዜ እቲ ገዝኡ ነዲዱ ተሰዊኡ ዘበለ እዚኣቶም እውን ሓርበኛታት እዮም። ስለዚ እቲ ዝለዓለ ደረጃ ናይ ሓርበኝነት ሰራዊት ይኹን ህዝቢ ኣብዚ ርእዩ ክሳብ ኩላተን ዳርጋ ከተማታት ነፃ ኮይነን ኣስመራን ሓደ ክልተ ከተማታት ጥራሕ ዝተረፋሉ ግዜ እዚ ሓርበኝነት እውን ኣርኢና ኢና እሞ I think እዚ ክርስሳዕ ዘይብሉ ንታሪክ ፀሓፍቲ ከዓ ዝግደፍ ማለት እዩ። ሕጂ ስዋኣት ክዝክር ሓርበኛታት ዝከረኒ ኣብታ ግዜ ምሳና ዝነበሩ ዶክተር ኣረጋይ ሃብቱ፣ ኢላዝጊ፣ ከምኡ እውን ዶክተር ፍፁም ሽዑ ተሰውአ ማለት እዩ። ሓያሎት እውን ብዙሓት ተሰዊኦምና ብጅግንነት። ስለዚ እቲ ኩሉ ብምምሕዳር ይኹን ብትምህርቲ ይኹን እቲ ዝለዓለ ደረጃ ሓርበኝነት ኣርኢና ማለት እዩ። ስለዚ ንህዝብና ንምግልጋል ንህዝብና ንምምሃር እቲ ዝለዓለ ደረጃ ተኻይዱ ንገዛእ ርእሱ ኣብቲ ማእኸል ህዝቢ እውን ትምህርቲ ባዕሉ ንባዕሉ ዝመሃረሉ ኣብ ዓዓዱ ትምህርቲ ተኸፊትሉ ከምኡ እውን ናይ ኮኦፐሬቲቭስ ከመይ ገይሮም ነብሶም ብዝሓሰረ ከካይድሉ ዝኽእሉ መገድታት እውን ተገይሩ ነይሩ እዩ። ኣንተበይ ይጠቐሶ እውን ነይሩ ወዲ ብላታ ክፍሊ ትምህርቲ ኣብ ሙሉእ ኤርትራ እቲ ካሪክሉም ተፃሒፉ ብምሉኡ ብሓርበኝነት ዝተኻየደሉ ነይሩ። ስለዚ ክሳብ 78፣ 80 ዝወፃናሉ እቲ ዝለዓለ ደረጃ ዝለዓለ ሓርበኛ ዝለዓለ መስዋእቲ ከፊልና ኢና። ቀፂሉ እውን ዋላ እውን ኣብ ስደት ሕጂ ቀፃሊ ንህዝብና ንምግልጋል ንህዝብና ምሕጋዝ ንህዝብና ናብቲ ዝሓሸ ደረጃ ናይ ምንባር ቀፃሊ ነካይዶ ዘለና ስራሓት ቀሊል ኣይኮነን። ንመንእሰያትና እውን እንተኾነ ኣብ ዘዘለዎ ዓድታት ብዝከኣል መገዲ ነገልግል ኣለና። ኣጋጣሚ ኣነ ብ78 ስንክልና ተጋጢምኒ ክልተ ዓይነይ ስኢነ ማለት እዩ። ሕጂ እንታይ እዩ ዝኾነ ሰብ እቲ ዝፈትዎ ዕድምኡን ንእስነቱን ሂቡ ከምኡውን ኣካላቱ ህይወትና እውን ዝሃብናሉ ስለዝኾነ ብጣዕሚ እዚ ሓሳብ እዚ ወይ ከዓ እዚ ናይ ሓርበኛታት መዓልቲ ምግባር ኦርጋናይዝ ምግባርኩም እቲ ዝለዓለ ተኣሽሙ ዘለዎ እዩ። ስለዚ ኣብ ደገ እውን እንተኾነ ኣይተሰዓርናን ክሳብ ሕጂ። እንታይ እዩ ንዝኾነ ፀገም ንሕና ክንወፍር ከለና ክንስለፍ ከለና ንፀላኢ ስዒርና ናፅነትና ክንዕቁም ምዃንና እዚ ኣሚንና ኢና ተቃሊስና። እሱ ከዓ ተገይሩ እዩ። ኣብ ልዕሊኡ እውን ንህዝብና ከመይ ጌርና ሓርነቱ ይኹን መሰሉ ይኹን ክግበረሉ ዝኽእል ቀፃሊ እናምሃርና ንገብረሉ መደባት ስለ ዝኾነ እዚ እውን ሓደ እቲ ናይ ሓርበኝነት እዩ። ስደት መፂና እውን ዋላ ዝተጋጠመ ስንክልና ኣጋጠመና ፀገም ይጋጠመና ከመይ ጌርና ክንነብር ከም ንኽእል እዚ እቲ ሓርበኝነት ወይ ከዓ እዚ ኣብቲ ሰውራ ዲተርሚኔሽን ዘምፃእናዮ ከመይ ጌርና ከም ዝነብር እውን ክኢልና ብዘይ ፍርሒ ብዘይ ዕንቅፋት ንኸይድ ኣለና። ስለዚ እቲ ዝለዓለ ሓርበኝነት እቲ ሓቢርካ ምንባር ኣነ ክሰርሕ ንስኻ ዕርፍ፣ እስኻ ብላዕ ኣነ ክጸንሕ፣ ኣነ ክስዋእ ዝብል መንፈስ ዝነበረ ናይ ሓርበኛታት ቀጻሊ ሕጂ እውን እንተኾነ ኣብ ደገ ዘለና ብዝከኣለና መገዲ ከመይ ጌርና ነንሕድሕድና እናተሓጋገዝና ከይተሰዓርና ንገብር ኣለና። እሞ ሓርበኝነት ቀጻሊ እዩ። ቀጻሊ ከም ምዃኑ ከዓ ንድሕሪት ዝመልስ የለን። ዝዓበየ ነቲ ዝነኣሰ እናመርሐ፣ ዝነኣሰ ከዓ ነቲ ዝዓበየ እናሰዓበ ለውጢ ናይ ምምፃእ ፀገም ዘለዎ ኣይኮነን። የቐንየለይ፣ ክብረት ይሃበለይ ዝዓደምኩምኒ፣ የቐንየለይ። የቐንየልና ተስፋይ። ተስፋይ ኣብዛ ዓዲ እንግሊዝ ምሳይ ስለ ዘለኻ ንነዊሕ ዓመታት እውን ኮታ ካብ ጋሻ ኮይነ ዝመፃእኩሉ ናብዚ ዓዲ እውን ዳርጋ መራሕኒ ኢኻ። እስኪ ከይተሰከፍኩ ተስፋይ ንእሽተይ ክሓተካ። እወ። ሓንሳብ ሓርበኛ ኩሉ ግዜ ሓርበኛ ብሉ እሞ ንዕኡ ኣብ ግምት እናእተኹ፣ ማለት ክትመፆ ከለኻ ነዚ ኤውሮጳ ሲ ክልተ ዓይንኻ ኣብታ ኤርትራ ከፊት ድሕሪ ምኽፋል ኢኻ ወፂኻ። ግን ኣብዚ ዓዲ ናብዚ ኤውሮጳ መፂኻ፣ ተማሂርካ፣ ነብስኻ ማዕቢልካ፣ ንኣዳም ግረሞይ እቶም ንፈልጠካ ብዝኾነ ይኹን ነዚ ናይ ሕጂ ዝመፅእ ዘሎ ወለዶን መንእሰይን እሞ ከዓ ናይ ቃልሲ ንያትካ እውን ጌና ኣይተፀንቀቐን ተስፋይ። እንታይ ክትብሎ ትኽእል? እንታይ እዩ እቲ ምስጢር? ምስጢር ምስጢር ኩላህና እዩ። ኣንተበይ ወዲ ብላታ ገልፆ ነይሩ እዩ። ኣነ ክፀንሕ፣ ንስኻ ክፅናሕ፣ ኣነ ክሓልፍ፣ ንስኻ ስተ፣ ኣነ ክፀንሕ እናተኸፋፈልካ ዝመፀ። ሱዳን ምስ ኣተኹ እዚ ጓል ደረሳ ኣላ፣ እዚ ትሮማ እንታይ ማለት ምዃኑ፣ እቲ ዝኸበደ ከቢድ ከቢድ ጭንቀት ዘምፅኣልካ ዓድና ገዲፍና ንሱዳን ዝኣተናሉ ዝዓበየ ትሮማ እዩ ንሱ። ግን ከ ክገጥሞ እየ ኣይሰዓርን እየ ዝብል ሕልና ኣብ ኩላና ዝተለብሰ። ምክንያቱ ክትዋጋእ ከለኻ ክገብር እየ ብዝከኣል መገዲ ሲ ክስዕር ኢኻ ትቃለስ። ኦፍኮርስ ምስዓር እውን ተተሳዒርካ እውን ከመይ ጌርካ ትመሃረሉ ኢኻ። ሱዳን እዩ ዝዝከረኒ፣ እዚ ሕቶ ዝሓተትካኒ ክዝክር ከለኹ ሱዳን ምስ ኣተኹ፣ ስውእ ወዲ ብስራት፣ እዮብ ብስራት እሱ እዩ ፀኒሑ፣ እሱ እዩ ተሓባቢሩኒ። ከምኡ እውን መሓመድ ኑር ኣሕመድ ወኪል ቤት ፅሕፈትና ዝነበረሉ ክኸይድ ግን ከቢድኒ። ምክንያቱ ብድሌተይ ኣይኮንኩን። ሰንኪልካ ከይትኣቱ ከይትነብር ፀገም እዩ። ኣብኡ ከይትነብር ከዓ ኩሉ ሽግር እዩ። ግን ከ ክገብር ኣለኒ ዝብል ሕልና ስለ ዝኾነ እዚኣ ሒዘ እየ ተበጊሰ። ምክንያቱ ሙሉእ ህዋሳትካ እንተ ደኣ ኣልዮምካ ኮይኖም ሓደ ካብቶም ሓሙሽተ ህዋሳት ክጎድል ከሎ እቶም ተረፉ ኣርባዕተ ብግቡእ ክጥቀመሎም እየ መዲበ። ቀንዲ ግን ወይ ክስእን እየ ኣካላተይ ወይ ከዓ ክስዋእ፣ ካብ ክልቲአን ሓዲአን እየ። ኣብ ኩናት ሲ እሱ እዩ ኮይኑ ወፅየ። ስለዚ ኣብዚ ክነብረሉ ዝኸኣልኩ እንታይ እዩ? ክገብር እየ ኣይሰዓርን እየ ዝብል ልክዕ እቲ ናይ ሓርበኝነት ኣብ ሜዳ ዝረኣናዮ ኩሉ ግዜ ክምለስ ከለኹ ቁሩብ ዝተንከፍክዎ ኣብ 12 ክፍሊ ምሕዳራት ሓርበል ዕሳባት ዓንተበይ ሙስጠፋ ዓብዱ ፀቕቲ ይጠቕሶ ነይሩ ወዲ ብላታ። ከምኡ እውን ኣብ ሓማሴን ዝነበርናሉ ግዜ ተስፋይ መንግስቱ፣ ዓብደልቃድር ማንጆስ፣ ሳልሳይ መብራሂም ነይሩ። እዚኦም ዝነበሩ ኩሉ ይዝክር ነው። እዚኣቶም እሾኽ ከም ተዘርኣላ ዓዲ ጥሒስና ኣነ ኣቲና ኣብኡ እየ ነይረ። እዚኣ ካብ ዝሓለፈሲ ነዛ ናብዚ ናብ ምንባር ከዓ እግዚኣብሔር ይሃቦም እንግሊዝ መሰል ልክዕ ከምቶም ደቂ ዓዲ መሰል ከፊቶምልና እታ ክገብር እየ ምባል ግን ክገብር እየ። ምክንያቱ ኣይተፀንቀቐናን። እቲ ሓርበኝነት ዓንተበይ ተጠቂስኩሞ፣ እቲ ኦርጋናይዝ ገርኩሞ ዘለኹም ሲ ሓርበኛታት ቀፃሊ ክሳብ ዘለና ክንሰርሕ ኢና በታ ንኽእላ ትብል እያ። ሕጂ ክመሃር ናይ ምግባር ልክዕ እዩ። ድልየት ትምህርቲ ነይሩና ኩሉ ግዜ። ኣብ ሜዳ እውን እንተኾነ ዝተፈላለየ ትምህርቲ ኮርስ ወሲደ ብግቡእ እውን ኣቢለ። ንኣብነት ዓብዲ ዓብደላ ኣሎ፣ ናይ ወተሃደራዊ ሚሊታሪ ኣካዳሚ ብደረጅኡ ኣብ ሃራር ይኹን ወይ ከዓ ኣብ ማእከላይ ምብራቅ ከድካ ተምሃርካዮ ልክዕ ኣብ ሜዳ እውን ነይሩና እዩ። ስለዚ ኣብዚ እውን ስለ ዝነበረ ኣብዚ ዓዲ መፅአ እንተ ደኣ ኮሚኒኬት ክራኸብ ኮይነ ምስ ህዝበይ ወይ ከዓ ምስ ዝኾነ ተራ ክመሃር ኣለኒ። ትምህርቲ ኸ ዕድል ኮይኑ ንኣይ ዝሰማማዕ ትምህርቲ ረኺበ። ሕጂ ሽዑ ዝኣተኹሉ እውን ኣይነበሩን፣ ሰብ ኣይነበረናን ኣብዚ ዓዲ ምኽሪ ዝህበካ ድዩ እንታይ ኣይነበረን። ስለዚ ዕድል ተረኺቡ ክገብር ፈቲነ። እዚ ዓዲ ከዓ ከም ትፈልጦ ኩሉ ተሓባባራይ እዩ። እንግሊዝ ተሓባበርቲ እዮም። ቁሩብ ፀገመይ እንታይ ነይሩኒ ኣነ ኣብ ናይ ዓይነ ስውራን ዘለዎ ቦታ ክኸይድ ነይሩኒ ቁሩብ ሓገዝ ይኹን እንታይ እዩ ክገብር ዝኾነ ኮይኑ ግን ክገብር ስለ ዝበልኩ እየ። ኮይኑ ከዓ እንደገና እውን ዝሓለፈ 10 ዓመት ኣብ ናይ ዓዲ እንግሊዝ National Federation for the Blind ኣባል ኮይነ ኣካያዲ ኣካል ቅድሚ ዓመት ከዓ ን3 ዓመት ከም ጀነራል ሰክረታሪ ኮይነ ኣገልጊለ። ሕጂ እንታይ እየ ዝብል ዘለኹ ግን ካብቶም ከማይ ዝኣምሰሉ ዘለዉ ክትመሃር ኢኻ ካብቶም ምሳኻ ዘለዉ ዝያዳ ሕጂ ተምሃርክዎ ኣብዚ 10 ዓመት ዝሓለፈ ንነፍሰይ እውን ከመይ ገይረ እየ ክኢለዮ ኢለ ክሪአሉ ዝኽእል ኣሎ። ግን ብሰፊሑ ኤቭሪ ደይ ትምህርቲ እያ መዓልታዊ። እንታይ ተማሂረላ ከመይ ገይረ ኸይድ ዝኸፍአ ዝነበረኒ ፀገም ፅምዋ ነይሩ። ፅምዋ ከዓ ዝኸበደ እዩ ግን ኣብ ናይ ሶሻል ቦታ ዝኾነ ንኣብነት ባር ኣብ ባር ምኻድ እታ ፅምዋ ከድሕነላ ክኢለ እምበር በይነ እየ ነይረ። ስለዚ እዚኣ ክብል ብዝሰፍሐ ካልእ መዓልቲ ንዛረበሉ ሃይለ። እወ ንባዕሉሱ ቃላይ እዩ። ብዝኾነ ይኹን ዕድሜና ኣኽቢርካ ተመክሮኻ ክትገልፅ ምምሳይካ ሎም ምሸት ምሳና ኣዝዩ ዝምስገን እዩ ተስፋይ። የቐንየልና ከዓ ንሕና። ሕጂ ምናልባት ናይ ገለ ደቃይቕ ዕረፍቲ ዶ ክንገብር? ዳርጋ 2 ሰዓት ይኸውን ብዘይ ዕረፍቲ ከይድናዮ ኣለና እሞ ንእሽተይ ዕረፍቲ ክንገብር ኢና ናይ 5 ደቂቕ። ዮሃንስ ፀጋይ ሰማዕ ዶ ኣለና? እወ እታ ካሜራ ፍሪዝ ገይራ ኣላ መስለኒ። ሰምዓካ ኣለኹ። ሓንቲ ገለ ሙዚቃ ገለ ንግበር። እወ ስላይድ ሾው ኣላትና ኣብ መንጎ ክነእትዋ ዶ ከመይ ይመስለኩም? ያ ዝሓሸ መስለኒ። ናይ 15 ደቂቕ እያ እሳ። ኦኬ። ኦኬ ነዚ ተባሂላ ተዳለወት እያ። ኦኬ እምበኣር ሸር ክገብር እየ ስክሪን። كل ظلم واقع فينا، ورفضنا كل ظلم واقع فينا، وأعلناها، أعلناها، وأعلناها ثورة في 61. أعلناها، أعلناها، أعلناها ثورة في 61. نحن المشانق أصعدناها. نحن المشانق أصعدناها، نحن السجون قد دخلناها، نحن السجون قد دخلناها، من أجل أنبل أهداف، من أجل أنبل أهداف، من أجل أنبل أهداف، نحن العذاب شربنا، متنا من أجل مصلحة، متنا من أجل مصلحة، متنا من أجل كل هدف، متنا من أجل كل هدف، ورفضنا كل ظلم، ورفضنا كل ظلم واقع فينا، وأعلناها، أعلناها، وأعلناها ثورة في 61. نحن المشانق أصعدناها، نحن المشانق أصعدناها، نحن السجون قد دخلناها، من أجل أنبل أهداف، من أجل أنبل أهداف، من أجل أنبل أهداف، نحن العذاب شربنا، متنا من أجل مصلحة الملايين، متنا نحن المشانق أصعدناها، نحن المشانق أصعدناها، نحن السجون قد دخلناها، نحن السجون قد دخلناها، من أجل أنبل أهداف، من أجل أنبل أهداف، من أجل أنبل أهداف. لا تخان للأعداء.